ቦታ ይግዛእ ኢየሱስ። ስለዚ ሕጂ መንፈስ ቅዱስ ኣብዚ ቦታ ክገዝእ ንጸውዓዮ። እዚ ቦታ ናትካ እዩ መንፈስ ቅዱስ። ውሽጥና፣ ስፍራና፣ እዚ ቦታ ኣየርና ናትካ እዩ እሞ መጺኻ ንገስ። መጺኻ ንገስ። መጺኻ ከም ድሌትካ ተንቀሳቐስ። በቃ ክትነቅል ዝደለኻዮ ንቀል፣ ክትተክል ዝደለኻዮ ትከል ንበሎ። መንፈስ ቅዱስ ንጸውዓዮ። መንፈስ ቅዱስ ሮቫ ዣላባ ዦቪያና ማዦቪያ። መንፈስ ቅዱስ ንጽውዓካ ኣለና። ኣብዚ ቦታ በቃ ከምቲ ፍቓድካ ዘበለ ክትንቀሳቐስ፣ ከምቲ እትደልዮ በቃ ኣብ ህይወትና ሎማዓንቲ ክትሰርሖ፣ ክትምህረና ዝደለኻዮ ነገር በቃ ኣብዚ ቦታ ክትገብር ንጽሊ ኣለና ኢየሱስ፣ ንጽሊ ኣለና ኢየሱስ፣ ኢየሱስ ንጽውዓካ ኣለና። በቃ ኣብዚ ቦታ መጺኻ ክትነግስ፣ ኣብዚ ቦታ መጺኻ እቲ ስልጣን ናትካ ክረአ፣ ኣብዚ ቦታ በቃ ንስኻ እቲ መንነትካ ክርድኣና፣ እቲ ኣብዚ ቦታ በቃ ዘበለ እቲ ናትካ ኢንተርቬንሽን ክግለጽ ኢየሱስ። ሕጂ ከኣ በቃ እስከ በቃ መንፈስ ቅዱስ ከም ድሌቱ ከይንቀሳቐስ ከይግለጽ በቃ ዝኹልኩሉ በቃ ናይ ጸልማት ሓይሊ ንቃወሞም። ንሕና ስልጣን ኣለና በቃ ክነቅል ስም ክርስቶስ ስለ ዘለና በቃ ስም ክርስቶስ ክነቅል ክትክል ይኽእል እዩ። ስለዚ ንሕና እዚ ስም እውን ክንጥቀመሉ ንኽእል ኢና። ስለዚ በቃ ኣብዚ ኣምላኽ ከም ድሌቱ ከይሰርሕ በቃ ዝኽልኽል በቃ ናይ ኣጋንንቲ ስራሕ ነፍርሶ። ብጎይታ ብኢየሱስ ክርስቶስ ስም እንዳበልና በቃ ነፍርሶ፣ ነፍርሶ። እዚ ቦታ በቃ ናይ መንፈስ ቅዱስ ሓዊ ንዝራእ። ብጎይታ ብኢየሱስ ክርስቶስ ስም ኣብዚ በቃ ናይ መንፈስ ቅዱስ ሓዊ፣ ናይ መንፈስ ቅዱስ ሓዊ፣ ናይ መንፈስ ቅዱስ ሓዊ። ኩሉ ኣጋንንቲ ኣብዚ ክመጹ ዝደልዩ በቃ ነቃጽሎም ኣለና። ብጎይታ ብኢየሱስ ክርስቶስ ስም ነቃጽሎም ኣለና። ብጎይታ ብኢየሱስ ክርስቶስ ስም ይቃጸሉ። ብጎይታ ብኢየሱስ ክርስቶስ ስም ዝተቃጸሉ ይኹን። ብጎይታ ብኢየሱስ ክርስቶስ ስም ኣብዚ ክመልኩ ዝደልዩ ንሶም በቃ ናይ ጸጥታ ዘበለ ናይ ድቃስ እንዳለኣኹ በቃ ናይ ድንዛዘ እንዳለኣኹ ክሰርሑ ዝደልዩ ኣጋንንቲ ብጎይታ ብኢየሱስ ክርስቶስ ስም ነቃጽሎም ኣለና። ብጎይታ ብኢየሱስ ክርስቶስ ስም እዚ ስፍራ ብመንፈስ ቅዱስ ሓዊ ንተኽሎ ኣለና። ብመንፈስ ቅዱስ ሓዊ፣ መንፈስ ቅዱስ ሓዊ፣ ናይ መንፈስ ቅዱስ ሓዊ። በቃ ከም ዝግባእ ከይነምልኽ፣ ከም ዝግባእ በቃ ናይ መንፈስ ኣምላኽ ከይግለጽ ዝኹልኩሉ በቃ ሓሳባትና ክሰርቁ ዝደልዩ ብጎይታ ብኢየሱስ ክርስቶስ ስም ንነቕሎም ኣለና። ብጎይታ ብኢየሱስ ክርስቶስ ስም ካብ ኣሕዋተይ ካባይ ንነቕሎም ኣለና። ብጎይታ ብኢየሱስ ክርስቶስ ስም ኣብዚ ፑልፒት እውን ጠጠው ኢሎም ከገልግሉ ዝደልዩ ኣሕዋት በቃ ከም ዝግባእ ኩሉ ከየመሓላልፎ ዝኽልኽል በቃ ሓሳባት ናይቶም ጉባኤ እንዳሰረቀ፣ ሓሳባት በቃ እንዳእተወ፣ እንዳደባለቀ ዝሰርሕ ኣጋንንቲ ብጎይታ ብኢየሱስ ክርስቶስ ስም ነፍርሶ ኣለና። ብጎይታ ብኢየሱስ ክርስቶስ ስም ነፍርሶ ኣለና። ብጎይታ ብኢየሱስ ክርስቶስ ስም ኣብዚ እውን በቃ ድብር፣ በቃ ክድብረና ቦርድ ከምዚ ክንኸውን ዝገብረና፣ በቃ ክስልችወና፣ ናይ ምስልቻው መንፈስ ዝልእኽ፣ በቃ ኣብ ግዜ ቃል ኣምላኽ፣ ኣብ ግዜ መዝሙር ዝልእኽ ብጎይታ በኢየሱስ ክርስቶስ ስም ድባሬ ነቒልናዮ ኣለና። ብጎይታ በኢየሱስ ክርስቶስ ስም ምስልቻው ዘበለ ካብዚ ነቒልናዮ ኣለና። ሃሌሉያ፣ ኢየሱስ፣ ኢየሱስ፣ ነመስግነካ ኣለና ሕጂ እውን። ሃሌሉያ፣ ክንቀል ዘለዎ ስለ ዝነቀልካ ነመስግነካ ኣለና ኢየሱስ። ሕጂ እውን ንስኻ ኩሉ ኮንትሮል ስለ ትገብር ነመስግነካ ኣለና። በቃ እቲ ናትካ መንፈስ ሕጂ እውን ፊል ስለ ዝንገብሮ፣ ኣብ ውሽጥና ኮይኑ ስለ ዝንቀሳቐስ፣ ብመዝሙር፣ ብቃል ኣምላኽ፣ ብኹሉ ዘበለ ስለ ትዛረበና ነመስግነካ ኣለና ኢየሱስ። ኢየሱስ ተመስገን። ሃሌሉያ። ሕጂ እውን በቃ ብመዝሙር ገይሩ በቃ ኢየሱስ ክዛረበና እዩ። በቃ ስለዚ እቲ በቃ ነፍስና ንኽፈቶ፣ በቃ እቲ መንፈስና ይከፈት፣ በቃ ክቅበል፣ በቃ እቲ መዝሙር መልእኽቲ ስለ ዘለዎ፣ እዚ መዝሙር እውን ዝመሓላለፈና በቃ ጎይታ ብኡ ገይሩ ስለ ዝዛረበና። ሃሌሉያ። የሱስ ጎይታ እዩ። ሕጂ ድማ ሓቢርና ብመዝሙር ጌርና ከነምልኾ ኢና። ሃሌሉያ። ሃሌሉያ። ብምንታይ ከመስግነካ እየ፣ ብምንታይ ነቲ ዓቢ ስምካ የሱስ? ብምንታይ ከመስግነካ እየ፣ ብምንታይ ቃላቱ ይሓጽረኒ እሞ ጎይታ። ንዕዑ ዝኸውን ቃላት የብልናን። ሃሌሉያ። ልብና ደሪኹና ሎማዓንቲ ብምስጋና ኣብ ቅድሜኻ ክንፈስስ ኢና ንበሎ። ሃሌሉያ። ሃሌሉያ። ብምንኣስ ንምስጋና፣ ንምስጋና፣ ምስጋና ዝወጾ ተዝኸውን ምመስገንኩኻ ነይረ ብእውን። ኣብ መንፈሰይ ዝኾነ ምስጋና፣ ካብ ውሽጠይ ዝበልበለ እልልታ፣ እስውኦ ብምንኣስ፣ እስውኦ ብምንታይ፣ ብምንታይ ከመስግነካ እየ፣ ብምንታይ ነቲ ዓቢ ስምካ የሱስ፣ ብምንታይ ከመስግነካ እየ፣ ብምንታይ ቃላት ይሓጽረኒ። ብምንታይ፣ ብምንታይ ከመስግነካ እየ፣ ብምንታይ ነቲ ዓቢ ስምካ የሱስ፣ ብምንታይ ከመስግነካ እየ፣ ብምንታይ ቃላቱ ይሓጽረኒ ጎይታ። እቲ ኣባይ ዘንበርካዮ ጸጋኻ፣ ማለያኻ ዘይብሉ ሓይልኻ፣ ብስልጣንካን ብሓይልን መሊካኒ፣ ጸላእተይ ብስምካ ገዝኦኒ፣ ንኹሉ ክስዕር ኣብቅዓኒ፣ ንኹሉ ክስዕር፣ ንኹሉ፣ ንኹሉ ክስዕር ኣብቅዓኒ፣ ንኹሉ ክስዕር። እቲ ኣባይ፣ እቲ ኣባይ ዘንበርካዮ ጸጋኻ፣ ማለያኻ ዘይብሉ ሓይልኻ፣ ብስልጣንካን ብሓይልን መሊካኒ፣ ጸላእተይ ብስምካ ገዝኦኒ፣ ንኹሉ ክስዕር፣ ንኹሉ ክስዕር፣ ንኹሉ፣ ንኹሉ ክስዕር፣ ንኹሉ ክስዕር። ብምንታይ፣ ብምንታይ ከመስግነካ እየ፣ ነቲ ዓቢ ስምካ የሱስ፣ ብምንታይ ከመስግነካ እየ፣ ብምንታይ ቃላቱ ይሓጽረኒ። ብምንታይ፣ ብምንታይ ከመስግነካ እየ፣ ብምንታይ ነቲ ዓቢ ስምካ የሱስ፣ ብምንታይ ከመስግነካ እየ፣ ብምንታይ ቃላቱ ይሓጽረኒ። ኣብ ቅድሚ፣ ኣብ ቅድሚ ሹማምንቲ ትቖመለይ፣ ስለይ ትጣበቕ ትማጎተለይ፣ ንኹሉ ትሕቲ እግረይ ኣግዚካዮ፣ ሓይሊ ጸልማት ብስልጣንካ ስዒረዮ። ተመስገን ለካ ስምካ፣ ተመስገን ለካ ስምካ፣ ተመስገን፣ ተመስገን ለካ ስምካ፣ ተመስገን። Thank you. ክቖጽሮ ኣይከኣልኩን ብምስጋና ደው ኢለ። ነቲ እግዚኣብሔር ዝገበሮ ብቓላት ክንገልጾ ኣይንኽእልን ኢና። ሃሌሉያ። ውዕለቱ፣ ስርሑ፣ ዕላምኡ ኣብ ልዕሌና ፍሉይ ስለ ዝኾነ፣ ሃሌሉያ። ክብሪ ይግብኦ እዩ ነዚ ኣምላኽ እዚ። ሃሌሉያ። Thank you, Lord. Thank you, Jesus. ሃሌሉያ። ሃሌሉያ። ገና ሕጂ እውን ከነምልኾ ኢና። ሃሌሉያ። ኣሜን። ሃሌሉያ። ሃሌሉያ። ብበረኸት ቤቱ ህይወተይ እናጽገበ የምህረኒ ኣሎ ጻወታ ከቢበ። ከምቲ ናተይ ኣምላኽ ይነብሮ ዘለኹ ባርኹ ኣምላኹ፣ ባርኹ ኣምላኹ፣ ባርኹ ኣምላኹ። ብበረኸት ቤቱ ህይወተይ እናጽገበ የምህረኒ ኣሎ ጻወታ ከቢበ። ከምቲ ናተይ ኣምላኽ ዝነብር ዘለኹ ኣምላኹም ኣልዕሉ፣ ባርኹ ኣምላኹ፣ ኣምላኹም ኣልዕሉ፣ ባርኹ ኣምላኸ። ኣምላኸ፣ ኣምላኸ፣ ጽቡቕ ኣምላኸ፣ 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 ጽቡቕ ኣምላኸ፣ እቲ ንህይወተይ ጽቡቕ ዝሓስበላ ካባይ ኣምሊጡ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ የምህረኒ ኣሎ ዓወት ከቢበ፣ የምህረኒ ኣሎ። እቲ ንህይወተይ ጽቡቕ ዝሓስበላ ካባይ ኣምሊጡ ዝሕነቐላ፣ ካብ ክብሪ ናብ ክብሪ እናሰጋገረ የምህረኒ ኣሎ ዓወት ከቢበ፣ የምህረኒ ኣሎ ሰላም ኣምላኸ። ደጊም ዝሕዘኒ ኩሉ ዝኣስረኒ ካባይ ተራእዩ ፍጹም ተደኪሙ፣ ካብ ኣቑማወቲ እተይ ዘርእየሉ ንዘኣናዩ ቋንቋ ድምፀይ ዘስምዓሉ፣ ምስጋናዩ ቋንቋ ድምፀይ ዘስምዓሉ። ተመስገን የሱስ፣ ተመስገን የሱስ፣ ተመስገን የሱስ፣ ተመስገን። ናይ ዘለኣለም መንፈስ እቲ ከይወጻና ስለ ሃገርና ድንን ኢልና ንእሽተይ ዘለና ኩሉ ኣብ እግዚኣብሔር ከነቕርቦ ኣብ ሰዓት እዚ ከምኡ ክንገብር ይግባኣና እዩ። ክብሪ ንጎይታ ይኹን። እግዚኣብሔር ዝተመስገነ ይኹን። ንሕና እግዚኣብሔር ረዲእና ኣብዚ ደረጃ እዚ በጺሕና ንስሙ ልዕል ከነብለሉ ንኽእል ባይታ ስለ ዝፈጠረ ክብርን ምስጋናን ንዕኡ ንበይኑ ይኹን። እዚ ማለት ግን ንሕና ወላ ሓንቲ ሓላፍነት የብልናን። በቃ እጃምና ኣብዚ ኣብቂዑ እዩ ማለት ኣይኮነን። ብዙሕ ህዝቢ ከኣ ኣሎ ኣብቲ ሃገር እቲኣ ኮይኑ ንስሙ ንኽዝምር፣ ስሙ ጸዊዑ ንኸመስግን ባይታን ዕድልን ክረክብ ዘይከኣለ ብዙሕ ብዙሕ መንእሰይ፣ ብዙሕ ክቑጸር ዘይክእል ኣዝዩ ብዙሕ ህዝቢ ኣሎ። ስለዚ ብምሉኡ ነቲ ኣብቲ ከባቢ ዓጽዩ ነዚ ነገር እዚ ንምስታፍ ዝኸልእ ዘሎ ሓይሊ ብዚ ሰዓት እዚ ሓቢርና ንስኹምን ተሰማሚዕና ነዚ ጸላእ ነዚ ሓይሊ እዝን ከነፍርሶ ይግባኣና እዩ። እዚ መንፈስ እዚ ኣብቲ ሃገር ኣብቲ ዓዲ ብዘይ ምእታው ብዙሕ ይጉዳእ፣ ብዙሕ ይጠፍእ፣ ብዙሕ እውን በይኑ ይተርፍ፣ ብዙሕ እውን ግዳይ ጸላኢ ይኸውን ኣሎ እሞ፣ ስለዚ ብዚ ሰዓት እዚ ስለ ህዝብና፣ ስለ ኣብቲ ከባቢኣ ዝነብር ህዝብን ብምሉእ ስለታ መሬትን ሓቢርና ተሰማሚዕናን ክንጽሊ ይግባኣና እዩ። ሃሌሉያ። እግዚኣብሔር ዝተመስገነ ይኹን። እግዚኣብሔር ምስ መሬት ኣይኮነን ጉዳዩ፣ እግዚኣብሔር ምስ ህዝቡ እዩ ጉዳዩ። እግዚኣብሔር መሬት ኣይኮነን ከልምዕ ዝደሊ፣ እግዚኣብሔር ሰብ እዩ ዘለኣለም ኣብቲ ምስኡ ዝነብር፣ በቃ ኣብቲ ዘለኣለማዊ ቤት ክጽንብር ዝደሊ። ስለዚ ንሕና ድማ ንደቂ እዛ ዜጋ ካብቲ ሃገር እዚኣ ዝተወለድናን ብምሉእና ሓቢርና ንክብሪ እግዚኣብሔር ነምጻሉ ግዜ ንኽመጽእ ኣብዚ ሰዓት እዚ ክንጸሊ ይግብኣና እዩ። እግዚኣብሔር ሲ ንኣብርሃም ድረገጽካያ ምድሪ ከውርሰካ እየ ደኣ እምበር ካልእ ኣይኮነን ኢልዎ። ስለዚ ቀዳምነት ነቲ ህዝቢ እዩ ዝደሊ ነይሩ። ዝረገጾ ምድሪ ከውርሶ እዩ። መሬት ካልእ እዩ። መጀመርያ ግን ነቲ ህዝቢ እቲ ንምድሓን እዩ እግዚኣብሔር ዝጽዕር ነይሩ። ከምኡ ናብቲ ናይ ሙሴ ተሪእና ናብቲ ናይ ምድሪ ተስፋ ንምእታው ነቲ ህዝቢ እቲ ንምድሓን እምበር መሬት ጽቡቕ ስለ ዘሎ ዘይኮነሲ ነቲ ህዝቢ እቲ ብሰላም ንስሙ ክብሪ ከምጻሉ ብዝግባእ መስዋእቲ ከቕርበሉ እዩ ዝጽዕር ነይሩ እግዚኣብሔር። ስለዚ ንሕና ድማ ነዚ ዕድል እዚ ክፍጠረልና ኣብ ቅድሚ እግዚኣብሔር ዘለና ኩሉ ተሰማሚዕና ኣብ ቅድሚ እግዚኣብሔር ህዝብናን ሃገርናን ከነቕርብ ይግባኣና እዩ። ኣብ ማሪቆስ ከምቲ ዝበሎ ሲ ኣብ ምዕራፍ 11 ሲ እቲ ዘይወላወል ኣሚኑ ነቲ ዝዛረቦ ዘበለ ጸኒዑ ኣሚኑ ኣብ ቅድሚ እግዚኣብሔር ዝጸለዮ ሲ ከም ዝኸውን፣ ነዚ ባሕሪ እዚ እኳ ነዚ ከረን እዚ ናብዚ ኪድ ተበሎ እኳ ከም ዝኸውን ብሓቂ ብሓቂ እብለኩም ኣለኹ ኢሉ ነይሩ እሞ ኣብዚ ሰዓት እዚ ሓቢርና ድማ ነቲ ናይ ሃገርና ሰላም ወንጌል ክስፋሕፍሓሉ ዝኽእል ክብሪ ኣምላኽ ክመጸሉ ዝኽእል ሓቢርና ስም እግዚኣብሔር ከነልዕለሉ ንኽእል ግዜ ከምጽእ ኣብዚ ሰዓት እዚ ብወዱ ብየሱስ ክርስቶስ ስም ሓቢርና ንጽልይ ኣለና። እግዚኣብሔር ዘለኣለማዊ ኣምላኽ ከምቲ ኣብ ግዜ ማርዶካይ ከምቲ ግዜ ኣስቲር ንህዝብኻ ዘይገደፍካዮ ኣብዚ ሰዓት እዚ ድማ ንህዝብና ንህዝቢ ኤርትራ ንህዝቢ ኣብቲ ከባቢ ዝነብርን ህዝቢ እግዚኣብሔር ኣቦ ከይትገድፎ ብሰዓት እዚ ንጽልይ ኣሎና። ሳላ ጾምን ጸሎትን ናይ ኣስቴር ዝኣወጀቶ ኣብቲ እዋን እቲ ህዝቢ ማርዶካይ ህዝቢ እስራኤል ክድሕኑ ክኢሎም ካብቲ ሞት ተመዲቡሎም ዝነበረ እውን ኣምሊጦም ተመሊሶም ነቲ ክሰቕሎምን ከሳቕዮምን ዝሓስብ ነበረ ጸላኢ ግዳይ ገይሮም እዮም። ንሕና ድማ ንሕዋት ተሰማሚዕና ነቲ ጸላኢ ናይ ሃገርና ኮይኑ ዘሎ ወይ እውን ነቲ ናይ ሃገርና ሰላም ነቲ ንህዝቢ ኣምላኽ ከጥፍእ ዝጽዕር ዘሎ ሓይሊ ጸላም ናይ ጠንቆልቲ ሓይሊ ናይ ድግምቲ ሓይልታት ብምሉኡ ፈራሪስና ክብሪ እግዚኣብሔር ኣብ ሃገርና ተኺልና ሓቢርና ነምልኸሉን ሓቢርና ንዝምረሉን ግዜ ክመጽእ ኣብዚ ሰዓት እዚ ብወዱ ብየሱስ ክርስቶስ ስም ንጸሊ ኣሎና። ቀሊል ነገር ኣይኮነን። ሓደ ህዝቢ ሓቢሩ ንእግዚኣብሔር ድምፂ ከስምዕ ከሎ ማዕረ ክንደይ መንግስቲ ኣምላኽ ማዕረ ክንደይ I don't know በቃ ክገልጾ ዘይንኽእል ነገር እዩ። ስለዚ መንግስቲ ኣምላኽ ንምምጻእ ክንቀላጠፍ ምእንቲ ኩላትና ሓባር ኣሕዋት ሓቢርና ስለ ህዝብና ኣብዚ ሰዓት እዚ ብወዱ ብየሱስ ክርስቶስ ስም ንጽሊ ኣለና። ሰላም ህዝብናን ሰላም ሃገርናን ሰላም ነፍሲ ወከፍ ኣብቲ ዝተፈላለየ ዓለም ዝርከብ ኤርትራዊ ይኹን ኢትዮጵያዊ ዝተፈላለየ ካብ ኩሉ ነገራት ካብቲ ሕማቕ ኣውፂኻ እቲ ንዓኻ ክኸውን ዝግብኦ ልቢ ንዓኻ ንበይኑ ኣብ ሒትካ እግዚኣብሔር ንስኻ ብኡ ክትከብር ልዕል ክትብል ኣብዚ ሰዓት እዚ ብወድኻ ብየሱስ ክርስቶስ ስም ንጽሊ ኣለና። ስለ ዝነበረና ግዜ እግዚኣብሔር ዝተመስገነ ይኹን። የሱስ ጎይታይ፣ እንኳዕ ብደሓን ናብ ቤት ኣምላኽ መጻኹም። ቅድሚ ናብቲ ዘለዎ ሓበሬታታት ኢንፎርሜሽናት ምኻድና ሓደሽቲ ተለኹም ክንላለየኩም ካብ ዘለኹም ሓፍ ክትብሉ ተዘየለኹም ናብ ዘለና ሓበሬታ ክንከይድ ኢና። ሰሉስን ሓሙስን ብእተን መጀመርያ መዓልታት ክንጅምር ናይ ዙም ኣገልግሎት ካብ ሰዓት 8 ዝጅምር ፕሮግራም ኣሎ። ኣብዚ ኣቲኹም ኣብዚ ኦንላይን ኣቲኹም ትሓቱና ትኽእሉ ኢኹም። እቲ ID ኮድ ክንበኩም እሞ ብኡ ትሳተፉ ኣብቲ ዙም ትኽእሉ ኢኹም። ከምኡውን ረቡዕ ካብ ሰዓት 6 ጀሚሮም ስጋብ እቲ እግዚኣብሔር ዝረድኦም ኣሕዋት ካብዚ ተበጊሶም ጸልዮም ሓቢሮም ናብ ወንጌል ከተማታት ናብዛ ካልጋሪ ዘስፋሕፍሑ ኣሕዋት ኣለዉ። ነዚኦም ክንሓብሮም ተሊና ኣብዚ ሰዓት እዚ ኣብዚ ቸርች ተረኺብና ምስኦም ክንሓብር ንኽእል ኢና። ካልእ ቀዳም ካብ ሰዓት 5 ዝጅምር ናይ ቃልን ናይ ጸሎትን ናይ ኣምልኾን ግዜ ኣሎ። እዚ ናይ መንእሰያት ጥራይ ኣይኮነን፣ ንኹሉ ዘሳትፍ እዩ። ኣብዚ መጺኹም ክትሓብሩ ብፍቕሪ ኣምላኽ ንጽዋዕ ንዕድመኩም። ካልእ ሰንበት ናይዛ ከምዚ ንፈልጦ ኣብ ሰለስተ ክፋል እዩ፣ ኣብ ሰለስተ ራውንድ እዩ ዝከፋፈል፣ ኣብ ሰለስተ እብረ። ኣብዚ መጺኹም እውን እታ ቀዳማይ እብረ ካብ ሰዓት 9 ቅድሚ ቀትሪ ጀሚሩ ዝጸንሕ እዩ። እታ ካልኣይ እብረ ካብ 11 ፈረቓን ቅድሚ ቀትሪ፣ እቲ ሳልሳይ ድማ ካብ 5 ድሕሪ ቀትሪ። እዚ ካብ ፍሉይ ንመንእሰያት ተባሂሉ ዝዳሎ መደብ እዩ። ኣብዚ መጺኹም ክትሓብሩ ካብ ብፍቕሪ ኣምላኽ ንዕድመኩም። ካልእ ናይ ሶኒ ካብ ሰዓት 7 ናይ ቃል ኣምላኽን ናይ ጸሎትን ግዜ ስፔሻል ነቶም መንእሰያት ዝኾኑ ኣብዚኣ መጺኹም ክትዓብዩ። ብዙሕ ኢና ንጥቀም፣ ብዙሕ ኢና ንምሃር። መንፈስ ኣምላኽ ኩላህና ዝኣከብናዮ ሓዊ ብዙሕ እዩ ዝትንክፈናን ብውሽጥና ብዙሕ ዝዛረበናን። ኣብዚ መጺኹም ክትሓብሩና ድማ ብፍቕሪ ኣምላኽ ንዕድመኩም ማለት እዩ። እዚ ይመስል ናይዚ ናይ ሬጉላር ፕሮግራምና። ካልእ ናይ ዝመጽእ ዘሎ ሰሙን ኢንፎርሜሽን ኣለኒ። ዝሓለፈ ሰንበት ብጌጋ ናይ ወንጌላዊ ሳምሶም ተስፋይ ከምዛ ሕጂ እዚኣ ኣብዛ ሰንበት እዚኣ ከም ዝመጽእ ተዛሪብና ኢና። ጌጋ ይሱ እታ ፕሮግራም ኣብ ዝመጽእ ዘሎ ቀዳም ማለት ዝመጽእ ዘሎ እያ ትከውን። እሱ ድማ ንዝጅምረሉ ቀዳም ማርች ዕለት 25 ሰዓት 5 ድሕሪ ቀትሪ እዩ። እዚኣ እታ ናይ ቀዳም ኣላ። ናይ ሰንበት ከኣ ልክዕ ኣብ ነፍሲ ወከፍ እቲ እብረ እቲ ፕሮግራም ክካየድ እዩ። ማርች ዕለት 26 ማለት እዩ። ናይ ሰዓት 9፣ 11 ፈረቓን ከምኡ ናይ ሰዓት 5። ኣብዚኣ ድማ ካልኦት ንኽሳተፉ ትዕድምዎም ኣሕዋት ተለውኹም ትፈልጥዎም ቤተሰብ ወይ ይኹን መቕረብቲ ሒዝኩሞም ክትመጹ ሓቢርና ነዚ ናይ ወንጌል ናይ ቃል ኣምላኽ ግዜ ክትጥቀመሉን ብፍቕሪ ኣምላኽ ይዕድመኩም ማለት እዩ። ካልእ ዝተረፈ የለን። እዚ እዩ ነይሩ ብወገነይ። ሕጂ ድማ ናብ ሓውና ኣገልጋሊ ኣኽሊለ ኣኪሉ ኣኪለ ዘሎ ፕሮግራም ከንሕፈኩም ኢና። በቃ ዘሎ ግዜ ተቋረጹ። ትሕት ኢልኩም ከመይ ቀኒኹም? ከመይ ቀኒኹም? ከመይ ቀኒኹም? መቸም ናይ ዘለኣለማዊ ህይወት ዝተቐበለ ሰብ ከምዚ ጥራሕ ኣይኮነን ዝምልስ። Thank you so much። ከመይ ይምልስ ናይ ዘለኣለማዊ ህይወት ዝተቐበለ ሰብ? ኦኬ፣ ጎይታ ይመስገን። ካብ ናይ ዘለኣለማዊ ህይወት ዝሃበ ኣምላኽ፣ ፍቕሪ፣ ጽድቂ፣ ቅድስና፣ ሰላም፣ በረኸት ዝሃበ ኣምላኽ ወኒንካ ምንባር ካብኡ ዝጥዕም የለን። ስለዚ ጎይታ ይመስገን። ኣብ ዝሓለፈ ግዜ ክልተ ሰንበት ዝረኣናዮ እንተ ደኣ ነይሩ፣ ከመይ ጌርካ መጻምድቲ ትመርጽ ዝብል ኢና ርኢና ነይርና። ሓፈሻዊ ሎሚ ኸኣ መቐጸልታ ናቱ ኮይኑ፣ ሕቶን መልስን ድማ እንተሊኩም ካባኹም ተቐቢልና ንምልሶ ግዜ ክህልወና እዩ ማለት እዩ። ስለዚ ሕቶታትኩም ኣዳልዉ። ኣብ ዝሓለፈ ስለ መርዓ ወጋሕታ ኢና ዝበዝሐ ርእስቲ ተንኪፍና ነይርና። ኣብዚ ኣብ መርዓ ወጋሕታ ዝተዛረብናዮም እንታይ እዮም ነይሮም? መርዓ ንሰብኣይን ሰበይትን እምበር ንወድን ጓልን ኣይከውንን ዝብል ኣርእስቲ ብዕምቆት ተንኪፍና ነይርና። ሕቶ እንተሊኩም ሎሚ መድረኽ ናባኹም ይኸውን ማለት እዩ። ሎሚ ቀጺልና ንሪኦ ሓፈሻዊ ኣብ ዝርርብ ልቢ መርዓ ኢና ክንኣቱ ማለት እዩ። ስለ ዝርርብ ምስ መጸ ክብድ ዝብል ደቂ ኣንስትዮ ዕምቆት ይርድኦ እየን ካብ ደቂ ተባዕትዮ ካባና ንላዕሊ። ሓቀይ ኣሕዋተይ ደቂ ኣንስትዮ? ስለ ዝርርብ ተመጺኻ ኣብ ኮሚኒኬሽን ሰን ኢንዳይሬክት ስለ ዝዛረባ ዳይሬክት መልሲ ስለ ዝጽበያ፣ ንሕና ግን ዳይሬክት ተዛሪብና ዳይሬክት ኢና መልሲ ንጽበ። ስለዚ ኣብኡ ኮምፕሊኬትድ ስለ ዝኸውን ዝርድኣለን ወዲ ይደልያ። ሰብኣይ ማለት እዩ ኣቦ ዝኸውን። ስለዚ ኣብ ዓለም እቲ ዝኸበደ ምስ ዘይርዳእካ ሰብ ምንባር እዩ ዝብል ንኡስ ኣርእስቲ ኣቐሚጠላ ኣለኹ። ኣብኡ ኢና ሓፈሻዊ ክንዛረብ። So ኣብ ሓዳር ሰለስተ ዓይነት ሽግራት ኣለዉ። ካብኣቶም ዝወጽእ ኣይኮነን እቲ ሽግር። ዝርርብ፣ ጾታዊ ርክብ፣ ንዋት ወይ ገንዘብ እዩ። ካብዚኦም ዝወጽእ ሽግር ናይ ሓዳር ብፍጹም የለን። ድሕሪ እቲ ኣብ ዝርርብ ተበላሽዩ ናብ ጾታዊ ርክብ እዩ ዝኸይድ። ጾታዊ ርክብ ተተበላሽዩ ደሞዝ ናብ ምሕባእ፣ ንዋት ናብ ምሕባእ፣ ነገራት ናብ ምሕባእ ይመጽእ። ሕጂ መጀመርያ እቲ ዝርርብ ዝበሃል ዘሎ ቃላዊ ትዘራረቦ ኣይኮነን። ዝርርብ እሱ ጥራሕ ኣይኮነን። ዝርርብ ዝበሃል ሓፈሻዊ እቲ ሰብ ምልኣት ናይ ልቢ ካብ ድርኺቱ መሰረት ብዝገበረ ዘለዎ ዝምድና መንጎ ክልተ ዝመጽእ እዩ። ክልተ ሰባት ኣዝዮም ዝቀራረቡ ተሪኢኹሞም፣ ወይ ሰብኣይን ሰበይትን ወይ ወድን ጓልን ዝተፋቐሩ ኣብ መንጎ እኩባት ሰባት ተእቲኻዮም፣ ምንቅስቓሳቶም ኩሉ ላንጉጅ ኣለዎ። ኣስተውዒልኩም ትፈልጡ? ሚስጢር እዩ ኤቭሪቲንግ ንዕኦም። ንዓኻ ብደገ ዘለኻ ይርዳእካን እዩ። ንሶም ዝገብርዎ ኩሉ ነገር ግን ትርጉም ኣለዎ። ስለዚ እቲ ዝርርብ ንብሎ እቲ ቃላዊ ጥራሕ ኣይኮነን። እቲ ምንቅስቃሳት፣ እቲ ንጥፈታት፣ እቲ ዝግበር ኩሉ ማእከል ዝገበረ እዩ ዝርርብ። ሶ ኣብ ዝርርብ ምስ መጻና እንድሕር ደኣ ክንርድኦ ዘይክእልና ሓደጋ ክፈጥረልና ከም ዝኽእል ኣብ ሓዳርና ብትኽክል ክንፈልጥ ኣለና። ምኽንያቱ ዝርርብ መሰረታዊ ሓደ ባእታ ናይ ደቂ ሰባት ኣብ ምድሪ ከለዉ ነንሕድሕዶም ጸጋታቶም ክለዋወጥሉ ዝኽእሉ፣ ድሌታቶም፣ ስምዒታቶም፣ ሓሳቦም፣ ናጽነቶም፣ ክእለቶም፣ ውህበቶም፣ ጸግኦም፣ ኤቭሪቲንግ ክቀያየሩሉ ዝኽእሉ መድረኽ እንተልዩ እንታይ እዩ? ዝርርብ እዩ ወይ ኮሚኒኬሽን እዩ። ስለዚ ሲሪየስ ኮይንና ክንሪኦ ክንክእል ኣለና ማለት እዩ። እቲ ካልኣይ ጾታዊ ርክብ እዩ። ጾታዊ ርክብ ሞስት ኦፍ ዘ ታይም ብዙሕ ስክፍታ ጌርካ ትዛረቦ፣ ግን ካብኡ ከዓኒ ርሒቅካ ዘይትነብረሉ ነገር እዩ። ብፍላይ ካብ ፑልፒት ጠጠው ኢሎም ብዛዕባ ጾታዊ ርክብ ስለ ዘይነግሩና ትስከፍ ኢኻ። ኣምላኽ ዘይኮነን መስሪትዎ ባይ ዘ ወይ ጾታዊ ርክብ። መን መስሪትዎ? ሴክስ መን መስሪትዎ? መቸም ሰብ ባዕሉ ሰሪሑ ዘምጾ ኣይኮነን። ሰብ ሰሪሑ ዘምጾ እንተዝኸውን ካልእ ኣርእስቲ እዩ። ኣምላኽ ንዝሰርሖ እንድሕር ደኣ ትስከፎ ሃሊኻ፣ ብኻልእ ኣዘራርባ ናይ ኣምላኽ ስራሕ የሰክፈካ ኣሎ ማለት እዩ። ናይ ኣምላኽ ስራሕ ከሰክፈካ ኣይግብኦን እዩ፣ ከሐጉሰካ እዩ ዝግብኦ። ግን ከመይ ትጥቀመሉ ናይ ኣምላኽ ስራሕ ዘይትፈልጥ ተኾንካ ሓደጋ እዩ ዝኸውን። ስለዚ ስለ ጾታዊ ርክብ ምናልባት ዕምቆት ኣይንዛረብን፣ ግን ሓፈሻዊ ግንዛቤና ክዓቢ ግን ግብኦና እዩ ማለት እዩ። እቲ ግንዛቤ ጾታዊ ርክብ ኣብ ኣእምሮ እዩ ዝጅምር፣ ኣብ ኣእምሮ እዩ ዝውዳእ። ንሕና ዝመስለና ግን ብኣካል ዝጅምር፣ ብኣካል ዝውድእ እዩ ዝመስለና። ዳትስ ዋይ የሱስ ክርስቶስ ኣብ ማቴዎስ 5:32 እንታይ ኢሉ ኣሎ? እቲ ብዓይኑ ርእዩ ብልቢ ዝትምነያስ ከም ዘመወ ይብለኩም ኣለኹ ኢሎም። ምኽንያቱ ንሳቶም ስለ ዝሙት ገለ ክዛረብዎም ዝጀመሩስ ኣትርር ኣቢሉ ሂብዎም። ስለዚ ካብዛ ሓጢኣት እዚኣ ዝወፀ የለን ማለት እዩ ብኻልእ ኣዘራርባ። የሱስ ግን ብምሕረቱን ብጸግኡን የንብረና ኣሎ። ሶ ጾታዊ ርክብ ብኣእምሮ ዝምስራሕ እንድሕር ደኣ ኮይኑ፣ እቶም ኩሎም ኦስትሮጅን፣ ኦክሲቶሲን፣ ኤቭሪቲንግ ንዛረቦም ሆርሞንስ ኩሎም ዝሰርሑ ኣበይ እዮም? ኣብ ኣእምሮ እዮም። ብኣእምሮ ደረጃ እንድሕር ደኣ ክንሰርሖም ክኢልና፣ ብኣካል ፍጻሜ እዩ ዝካየድ። ተረዲኹም እቲ ሓሳብ? ፍጻሜ እዩ ናይ ኣካል። ስለዚ ብኣካል ኣይኮነን ጾታዊ ርክብ። ኤቭሪቲንግ ኣብ ኣእምሮ እዩ። እዚ ማለት ብሓሳብ ዝካየድ እዩ ማለት እዩ። If you are active ማለት ብሓሳብ እንድሕር ደኣ ንጡፍ ኮንካ ብሓሳብ ዝዋጻእ እዩ። ሶ ዲቴይል ኣይንኣቱን፣ ሕቶ ተሊኩም ግን ደሓር ክንምልሶ ንከኣል፣ ጸገም የለን። እቲ ካልእ ገንዘብ እዩ። ሪሰርች እንዳገበርኩ ዝገጠመኒ እንተልዩ ብዙሓት ደቂ ተባዕትዮ የሕዋት ደሞዞም ዘይነግሩ ምዃኖም እዩ። ቀደም ዝፈልጥ ዝነበርኩ ብወሬ እየ ዝሰምዖ ነይረ። ብኣካል ምስ ከድኩ ግን ሓደ ኣብቲ ሓዳር ዘባእስ ደሞዙ ዝሓብእ። ኩለንትና ዝሃበካ ሄዋንሲ ከመይ ጌርካ ኢኻ ወረቐት ትሕባላ? ኣይኮነን? ኩለንትና እንድያ ሂባካ ዘላ፣ እንታይ ሓቢኣትልካ ድያሳ? ኩለንትና ንዝወፈየት ኣእምሮኣ፣ ኣካላ፣ ዕድመኣ፣ ህይወታ፣ ኤቭሪቲንግ ንዝወፈየት ሄዋንሲ ከመይ ጌርካ ገንዘብ ትሓባላ? ስድራ ቤታ ከዕብይዋ ከለዉ እኮ፣ ንልዋመይ ከዕብይዋ ከለዉ ስድራ ቤታ ኤቭሪቲንግ ኩሉ ከፊሎም እዮም የዕብዮማ። ቀሊቦም፣ መጊቦም፣ ኣምሂሮም፣ ንርእሶም ቆሪሮም ከለዉ ንዓኣ ከዲኖም፣ ንዕኦም ጸሚኦም ከለዉ ንዓኣ ኣርውዮም፣ ንዕኦም ጠምዮም ከለዉ ንዓኣ ዓንጊሎም። እንካ ኢሎም ከም ህያብ ዝሃቡኒ ምንም ዘይገበርኩላ ሄዋንሲ ወረቐት ይሓባላ። ወለደይ ኩሉ እንትናይ ገይሮም ሰሪሖም ሂቦማስ፣ ንሳ እኮ ዝሓባእትለይ ገንዘብ የብላን። ኣብ ደቂ ተባዕትዮ እቲ ንዋት ዝያዳ ዝጸናሓኒ ሪሰርች እየ ዝዛረብ ዘሎ። ኩሉ እንትንኣን ዝሃበካ ሄዋንሲ ከማን ሓሊፍካ እንታይ ክትገብር? You are my manager። ኩሉ እዚ ኣካውንት ናትኪ እዩ፣ ሶ ኣመሓድሪ። ሰሰሪሕካ መጺኻ ገንዘብ ንዓኻ ትባ። ኣብ ዓድና እንታይ እዩ ዝበሃል? ሓንቲ ኣደ እንታይ ኢለናኒ? መሽኳት፣ ከምኡ ዝገብር ደኣ መሽኳት በሎ። ሪሰርች እናገበርኩ ኣብ ኣዲስ ኣበባ ማለት መሽኳት በሎ። ብኻልእ ኣዘራርባ ሰብኣይ ናቱ ገንዘብ ሒዙ ዝሓብእ ክኸውን ኣለዎ እዩ። ምኽንያቱ በቲ ሒዝናዮ ዝመጸና ባህሊ ማለት እዩ። ሶ ንዋት ምሕባእ ማለት ኮምፕሊትሊ ምፍልላይ ደረጃ በጺሕካ ኣለኻ ማለት። ስለዚ ክኸውን የብሉን። ቀጺሉ ንሪኦ ስለ ፍቕሪ ዝብል እዩ። ቅድሚ ናብ ፍቕሪ ምእታውና ግን ኣብ ዓለምና ሰለስተ ዓይነት ሽግራት ዝኸሰትዎም እዮም። ኢሰብኣዊ ሞት፣ ቅትለት፣ ዓመፅ፣ ኣዝዩ ግፍዒ ዝካየድ ዘሎ ካብ ሰለስተ ነገር ይብገስ። መጽናዕቲ ክገብር ከለኹ ንምንታይ እዩ ሰብ ኢሰብኣዊ ዝኾነ ግፍዒ፣ ጭፍጨፋ፣ ምጭኽኻን፣ ምብድዳል ኣብ ልዕሊ መጻምድቱ፣ ኣብ ልዕሊ ውላዱ፣ ኣብ ልዕሊ ቤተሰቡ ዘውርድ ሰብሲ እንታይ ስለ ዝኾነ እዩ? ምኽንያቱ ኣምላኽ ክፈጥሮ ከሎሲ ንጹህ ገይሩ እዩ ጎይታ ዝፈጥሮ ኣይኮነን? ሓደ ህፃን ምስ መጸ እንታይ ታሪኽ ኣለካ እንተኢልኩሞ እንታይ ታሪኽ ኣለኒ ይብል? ታሪኽ ኣለዎ ህፃን ተወልደ? ልቡ ኸ? ኩሉ ጎረቤት ፈትዎ፣ ኩሉ ሓቕፎ። ዋይ? ፒዩር ኮይኑ ስለ ዝመጽእ፣ ንጹህ ኮይኑ ስለ ዝመጽእ። ግን ሰብ እንታይ ኮይኑ እዩ ናብ ዓይነት ዓመፅ ዝወርድ እንድሕር ደኣ ኢልና፣ እቶም ሒዝዎም ዝመጽእ ዝዓብዮም፣ ካብኣቶም እቶም መሰረታውያን ዝበሃሉ ንሰብ ናብ ዓመፅ ዘውርድዎ ግን ሰለስተ ነገር እዮም። እቲ ሓደ ኣብ ትኽክለኛ ቦታኻ ዘይምህላው እዩ። ሰብኣይ እተኾንካ ሰብኣይ ኩን፣ ሰበይቲ እተኾንካ ኸዓ ሰበይቲ ኩን፣ ኣደ እተኾንኪ ኣደ ኩኒ። ወላዲት ኣይትኹኒ፣ ግደፍዮ ወላዲት። ወላዲ ኩሉ ሰብ ክኸውን ይኽእል እዩ። ኣቦ እተኾንካ ኣቦ ኩን፣ ወላዲ ምዃን ኣቋርጽ። ወላዲ ኩሉ ሰብ ክኸውን ይኽእል እዩ። ወዲ ካብ 8 ክሳብ 14 ዓመት ዝበጽሐ ሰብ ኩሉ ክወልድ ይኽእል እዩ። ጸገም ዘሎ ኣይኮነን። ዋንስ ኣንጻር ጾታ ጥራሕ ክደሊ ዘሎ ወይ ጓል ወይ ወዲ ተረኺቡ ክወልድ ይኽእል እዩ፣ ጸገም የብሉን። እቲ ሽግር ግን ኣቦ ዲኻ ኣደ እዩ ትሕቶ። ኣቦን ኣደን ክትከውን ዘይትኽእል ተኾንካ ዘይምምርዓው ይሓይሽ። ከም ጳውሎስ በክ ኮንካ ምንባር ሰኒ እዩ። ምኽንያቱ ትጎድኦ ቆልዓ የብልካ፣ ትጎድኣ ሰበይቲ የብልካ ማለት እዩ። ርእስኻ ጥራሕ ኢኻ ስምዒትካን እንዳተባኣስካ ትነብር። ሶ እቲ ትኽክለኛ ቦታኻ ዘይምህላው ማለት ውሉድ ኮይኑ ውሉድ ክኸውን፣ ፓስተር ኮይኑ ፓስተር ክኸውን ኣለዎ፣ ምእመን ኮይኑ ምእመን ክኸውን ኣለዎ። እዚ ዝገርመኩም ኣብ ትኽክለኛ be in the right position ዝብል ሓደ ጠንቂ ምዃኑ ሪሰርች እናገበርኩ ክረኽቦ ከለኹ፣ ኣብ ቤተክርስትያን ምስ ከድካ ማሕበር እቲ ሓደ ፓስተር ነቲ ኣብ ፑልፒት ዘሎ ፓስተር ይፍክረሉ። ንምንታይ እዩ ዝፍክረሉ ኢለ ክሓስብ ከለኹ ትኽክለኛ ቦትኡ ስለ ዘየለ እዩ። ሓደ ናይ ቢዝነስ ነቲ ሓደ ቢዝነስ ዘሎ ኣብ ዙርይኡ ሓንቲ ቢዝነስ ይኸፍት፣ ንዕኡ ክካታዕ። ሓደ መራሒ ሃገር ነቲ መራሒ ሃገር፣ እታ ሰብኣይ ናይ ሰበይቲ ቦታ ይሕዝ ሓንሳብ፣ እታ ሰበይቲ ኸዓ ናይ ሰብኣይ ቦታ ትሕዝ። ኣብ ትኽክለኛ ቦታኻ ዘይምህላው ከም ልክዕ ባቡር ትሬን ተሪኢኹማሲ ካብ ትራክ እንተወፅያ እንታይ፣ ካብቲ ሓዲድ ናታ እንተወፅያ እንታይ የጋጥም? እንታይ ከጋጥም ይኽእል ኣብ ከተማ? ሓደግኡ ኸ ክሳብ ክንደይ ዕንወት ክፍጽም ይኽእል? ርእዩ ዝፈልጥ ሰብ ኣሎ? ኣዝዩ ከቢድ ሓደጋ እያ ትፍጽም። ካብ ትሬን ካብ ሓዲድ ምውፃእ ማለት እዩ፣ ካብ ቦታኻ ምውፃእ ማለት። ስለዚ be at the right place፣ ኣብ ትኽክለኛ ቦታኻ ኩን። ከም ሰብኣይ፣ ሰብኣይ እተኾንካ ኣቦ ኩን ንሰበይትኻ፣ ሰብኣይ ጥራሕ ዘይኮነስ መምህር እውን ኩን። ኣደ ክትኮኒ ከዓኒ ንደቅኺ ምኽኣል ማለት። ስለዚ ኣብ ትኽክለኛ ቦታኻ እንተዘየለኻ ኣብ ሓዳር ግጭት ፍጹም። እቲ ካልኣይ ኣብ ዓለምና ሽግር ዘጋጥም ወይ ቀውሲ ገይርዋ ዘሎ እዛ ዓለም እንታይ ትመስል፣ ካብ ምንታይ ዝብገስ እንተኢልኩም፣ ኣብ ትኽክለኛ ቦታኻ ዘይምህላው ቀዳማይ፣ እቲ ካልኣይ ከዓኒ ንኽትምልስ እምበር ንኽትርዳእ ዘይምስማዕ። ሰብ ኩሉ ክዛረብ ከሎ ይወድእ እሞ ልክዕ ልክዑ ከስምዐ እናበለ ይዛረብ። ሰምዕ። ትወድእ እሞ ከርእያ እየ፣ ልክዕ ልክዓ ከስምዓ እየ። ወይ ክሰምዕ ከሎ ከምዚኣ ዶ ሓሲብዋ ይኸውን፣ ከምዚኣ ማለትስ ዶ ትኸውን ኢሉ ሓሲቡ ይኮነን ዝሰምዕ። ክሰምዕ ከሎ እዛ በዚኣ ዝዛረባ ዘሎስ ከምዚኣ ዶ ደልይዋ ይኸውን ኢሉ ኢዝሊ እንተዝምሃር ነይሩ መን እዩ ዝያዳ ጥበበኛ ዝኾን? ያዕቆብ ክዛረብ ከሎ እንታይ ኢሉ ኣሎ? ካብ ተዛረብቲ ትኾኑሲ ቅልጡፋት ሰማዕቲ ክትኾኑ እመርጽ ኢሉ። ካብ ምዝራብ እንታይ ይበልጽ ማለት እዩ? ምስማዕ ይበልጽ። ሶ ኣብ ዝኾነ ይኹን ዝርርብ ሰብ ክትሪኦ ከለኻ፣ ፖለቲካ ዓለም ተኸይድኩም፣ ኣብ ቢዝነስ፣ ኢቭን ኣብ ቸርች ክህሉ ከሎ ይገሕዝነካ። ምኽንያቱስ ኣምላኽ ተቐቢለ ዝብለካ ሰብሲ ከምኡ ክትርእስ ኣይጽበየን ምሽ? ግን ልክዕ ልክዑ ከርእየ ዓይነት ክስታይ ዘለና። እወ ሓቅኻ ኣለኻ፣ ጎይታ ባረኽካ፣ ጎይታ ባረኽካ እናበልካስ ግን መልስኻ ተዳሊ፣ ንዕኡ እኳ ኻ ልክዕ ልክዑ ክተስምዖ። ከምኡ ኣይኮነን ክኸውን ዝግብኦ። ከምዚ ማለት ዶ ይኾን? እንተዘይመለስካሉስ መን ዶ ገገድደካ እዩ? ስለዚ ንኽትምልስ ዘይኮነስ ንኽትርዳእ ክሰምዕ ኣለካ። እዚ ሓደ ሰብ ከም ዝበሰለ መርኣይኡ ንኽምልስ ዘይኮነስ ንኽርዳእ ክሰምዕ ተጀሚሩ በሲሉ ኣሎ ማለት እዩ። ኣብ ሓንሳብ ሓንሳብ ግን ኮምፕሊትሊ ዳይሬክት ትዛረበሉ መድረኽ ግን ከጋጥመካ እዩ። ዋይ? የሱስ ክርስቶስ ኢሰብኣዊ ዝኾነ ነገር ክገብሩ እንከለዉ ኣዝዩ ብትሪ ይዛረብ ነይሩ። ዋይ ብትሪ ይዛረብ ነይሩ መስለኩም የሱስ ክርስቶስ? ብትሪ ዘዛርቦ ዝነበረ ኢሰብኣዊ ዓመፅ ኣንጻር ናይ ኣምላኻዊ ሓሰብ ዝኸይድ ተግባራት ክገብሩ ስለ ዝሪኦም ዝነበረ እዩ። ኣብ ከምኡ ግዜ ትዕግስቲ ዘይክህልወካ ጽቡቕ ነገር እዩ። ኣብ ኖርማል ዝርርብ ግን ክምልሰሉ እየ ዓይነት ኢልካ ክኾን ኣይግብሎ። ሰብ ባይ ዲፎልት ክትሰምዖ እንተጀሚርካ ደስ ዝብሎ እዩ። ናይ መጨረሻ ከም ዘኽበርካዮ ዝፈልጥ እንታይ እዩ? ክትሰምዖ እንተኽኢልካ እዩ። ወላ ቆልዓ ይኹን ወላ ዓቢ ይኹን። እንድሕር ዳ ርኢኹሞ ሰብ ማዕረ ክንደይ ደስ ከም ዝብሎ ከም ዝስማዕ፣ ብሓንሳብ ሓደ ነገር ኣጋጢምኳስ ርኢኻዮ ዶ? ከምዚኣ እኳ የጋጢምዎ እንዳተባሃሉስ ይኸዱ። ርእይዎ እኮ እዩ፣ ብሓንሳብ እኮ እዮም እታ ሽግር ኣጋጢማ። ንምንታይ ክነግሮ ተደልዩ እንተኢልኩም፣ ኢሞሽን ሼር ገብር ስለ ዝደሊ፣ ከም ዝተፈቕረ ክረጋገጸሉ ስለ ዝደሊ። እምበር እኮ ብሓንሳብ እዮም ርእዮማ፣ እታ ሽግር ብሓንሳብ ርእዮማ፣ እታ ጉዳይ ብሓንሳብ ነይሮማ፣ ኩላ ብሓንሳብ ተዓዚቦማ። ርኢኽዮ ዶ? ርኢኻዮ ዶ? ከምዚኣ እኳ እዩ ዝብል ነይሩ፣ ከምዚኣ እኳ ኢሉኒ። ኣነ ኸኣ እኮ ልክዕ ልክዕ እየ ኣስሚዐዮ። ሰሚዑካ እኮ እዩ። እንታይ ኢልካ ትደግመሉ ኣለኻ እንተ ኢልካዮ፣ እወ ግን ይብለካ። ብኻልእ ኣዘራርባ ሰብ ክስማዕ ብጣዕሚ እዩ ዝደሊ። ማንም ሰብ ክስማዕ ዝደሊ። ማንም ሰብ። ኩሉ ሰብ እዩ ክስማዕ ዝደሊ። ሰብስ ይትረፍ ኣምላኽ እኳ ክስማዕ ይደሊ። ኣይኮነን? ኣምላኽ ክስማዕ ኣይደልን? ክስማዕ ስለ ዝደሊ ነቢያት የተስአ፣ ዝተፈላለዩ ነቢያት ኣተሲኡልና ምሽ ኣብ ብሉይ ኪዳን። ድሒሩ ኸዓ ብመን ተዛሪቡና? ክርስቶስ ብኣካል መጺኡሲ ፕራክቲካል ተዛሪቡና ማለት እዩ። ሶ ኣብ ዝርርብ ክነስተውዕሎ ዝግባኣና ነጥቢ እንታይ እንድሕር ደኣ ኢልኩምኒ፣ ኩሉ ግዜ ደቂ ኣንስትዮ ኢንዳይሬክት ስለ ዝዛረባ፣ ንሕና ከዓኒ ዳይሬክት ስለ ንዛረብ፣ ክንሰምዕ ከለና ግን ክልቴና ዳይሬክት ኢና ንቕበል። እዚ ብትኽክል ክነስተውዕሎ ተዘይክኢልና ሽግር ክፈጥር ይኽእል እዩ። ንሱ ጥራሕ ዘይኮነ፣ ቴሌቪዥን ወሊዕኻ ሰምዓኪ ኣለኹ እንዳበልካ ይስማዕኒ። እንታይ እንዳበልካ ይስማዕ? ቴሌቪዥንካ ኣጥፊኻ ሰምዕ። ከም ደቂ ተባዕትዮ ኣባና ዘጋጥም፣ ኣነ ባይዘወይ እንዳንበብኩ እንድሕር ደኣ ተዛሪባትኒ ልዋመይ ኣይሰምዓኒ። ኣይትረብሸኒ እየ ዝብላ። ኣይፈቱን እየ። በቃ ብጣዕሚ ዲፕ ስለ ዝኣቱ ከንብብ ከለኹ። ወይ ትምህርቲ ሰምዕ እንተለ ወይ ይጽሕፍ ተለ ነበራጦል ሓንሳብ ጸንሒ እየ ዝብል። ብጣዕሚ ኣብ ፓሽን ስለ ዝኣቱ። ኣብ ሽዑ ግዜ ክትርብሸኒ ይደልኒ። እርዳኣ እዩ። ናታ ጽቡቕ ነገር ግን ልዋመይ እንተኢለያ ኣብ ክችን ተሃሊ፣ ኣብ ዝተፈላለየ ተሃሊ ገዲፋ ኩሉ ነገር ትመጸኒ። I am so happy። ኣነ ከምኡ ክገብር ግን ወይ እታ መጽሓፍ እታ ምንባብ ክቋርጽ ኣለኒ ወይ ከኣ እንታይ ጥቕሚ ኣለዎ እንተ ኢልኩምኒ ግን ቴሌቪዥን እንዳወላዕኻ እንድሕር ደኣኒ እንዳሰማዕኻ እዚ ገይም ካልእ ፊልምታት ዝተፈላለየ እናሰማዕኻ ሰበይትኻ ዘይሰምዕ ተኾንካ ወይ ሰብኣይኪ ዘይሰምዕ ተኾን ግን ጸገም እዩ። ቴሌቪዥን እንዳሰማዕኻ ሰምዓኪ ኣለኹ ቀጽሊ ኢልካ ዲኻ ቴሌቪዥን ጠጠው ኣቢልካ ክትሰምዕ ዘለካስ ወይስ ቴሌቪዥንካ እንዳረኻ ሰምዓኪ ኣለኹ ቀጽሊ ቅጭ እዩ ዘምጸላ ሓቀይ ይትረፍ ንመጻምድትኻ ዝኣክል ግን እኮ መጀመርያ ክፋቐር ከሎ ክትፋቐር ከለኻ ሓንቲ ቃል እስከ ትዛረበኒ እንዳበልካ ኢኻ እኮ ትሓልፍ። በቲ ንሳ ትሓልፎ ጎደና መኪናኣ ተፍቅሮም፣ ገዝኦም ተፍቅር፣ ኣሕዋታ ተፍቅር፣ ቤተክርስትያና ተፍቅር፣ ፓስተራ ተፍቅሮ፣ ኩሉ ኢኻ ተፍቅር እኮ። And then መርዓ ምስ ኮነት እታ መስመር ሕልፍ ምስ በልካ ግን ሓዳር ምስ ኣተኻ ግን እቲ ምስማዕ ዝበሃል ነገር ነዝሕሎ ክኸውን ኣይግብኦን እዩ ብፍጹም ማለት እዩ። እቲ ሳልሳይ ኣብ ዓለም ሽግር ዝፈጥር ካብ ጎይታ ወይ ካብ ኣምላኽ መሰረት ዝገበረ ተፈጥሮን ፍጡራትን ፍጡር ሰብን ማእከል ዝገበረ ሓሳብ ዘይምሕሳብ። ሰብ ኩሉ ሰልፊሽ ኮይኑ ካበይ ዝተበገሰ እዩ ሰልፊሽ ኮይኑ ሰብ መስለኩም? ኣምላኽ ብትኽክል ስለ ዘይተረድኦ እዩ። ኣምላኽ ዝተረድኦ ፍቕሪ እዩ ዝርድኦ ሰብ። ኣምላኽ እንታይ እዩ? ንኣምላኽ ብሓንቲ ቃል ግለጾ እንተኢልኩምኒ ፍቕሪ እዩ። ፍቕሪ መን እዩ እንተኢልኩምኒ ኣምላኽ ጥራሕ እዩ ዝብለኩም። ህይወት መን እንተኢልኩምኒ ኣምላኽ እዩ ዝብለኩም። So ካብ ኣምላኽ መሰረት ዝገበረ ኩሉ ሰናይ እንተዝሓስብ ነይሩ እዛ ዓለም እዚኣ ናብዚ ምወረደት? So by the way ኢየሱስ ከጠንቅቐና ከሎ ካብ ዓለም እምበር ካብ ምድሪ ይጠንቅቐና። ካብ ዓለም ተጠንቀቑ እምበር ካብ ምድሪ ተጠንቀቑ ኢልና ድዩ? የለን። ኣብ መጽሓፍ ኣይተምጽለይ ነው። ካብ ዓለም ተጠንቀቑ ክብል ከሎ ግን ካብዛ ኮስሞስ ወይ ከዓ ጋቨርንመንታል ሲስተም ናይዚ ምሕደራዊ ስርዓት ተጠንቀቑ፣ ካብ መሬት ካብዛ ቴራ ትበሃል ብዕብራይስጥ ቋንቋ ግን ተጠንቀቑ ይበለና። ምድሪ ክንነብረላ ከም ድላይና ንኽእል እናሃለና ዓለም ግን ካልእ ኣርእስቲ እያ ንዓና ማለት እዩ ደቂ ሰባት ንኹሉ ሰብ። ስለዚ እዚኦም ኣብ ሓዳር ክንርድኦም ዘለና እዮም። So ፍቕሪ እንታይ ማለት እዩ? ኣቐዲመ እኮ ኣምላኽ ኢለኩም ነጊረኩም እንድየ፣ ግን ካልእ ዴፊኒሽን ከ እንታይ ትቡኒ? ፍቕሪ እንታይ ማለት እዩ? ፍቕሪ እንታይ ማለት እዩ? መቸም መጽሓፍ ቅዱስ ኣንቢብኩም ፍቕሪ እንተዘይመሊስኩም ፍቕሪ እንታይ ማለት እዩ? እስከ ነቲ ማዕረኹም ዘሎ ንገርዎ፣ ፍቕሪ እንታይ ምዃኑ። ተነጋጊርኩም? ሕራይ፣ መልሲ ናይቲ ዝነገረኩም ንገሩኒ ሕጂ። ኦኬ። ፍቕሪ ናብ ሓንቲ ጓል ኣንስተይቲ ወይ ናብ ሓደ ወዲ ተባዕታይ ክትምርዐ እንድሕር ደኣ ኬድካ ወይ ክትመርጽ እንተ ደኣ ኬድካ፣ ፍቕሪ ማለት ካባኺ ምንም ነገር ከይተጸበኹ ዘበነይ ሙሉእ ድሌታትኪ እንዳማላእኹ ክነብር ወሲነ ኣለኹ እዩ። ካባኺ እንታይ ከይተጸበኹ? ኣብ ዝሓለፈ መዓልቲ ነጊረኩም እየ። ትጽቢት ዝበሃል ኣብ ምድሪ እንተ ዘይጠፊኡ ሰብ እንዳተናወጸ እዩ ዝነብር። ሕማም ሒዙ እዩ ዝነብር ሰብ። ትጽቢት ሓደጋ እዩ። ካብ መጻምድትኻ፣ ካብ ውላድካ፣ ካብ ኣብ ዙርያኻ ዘሎ ሰብ፣ ካብ ዝኾነ ሰብ ትጽቢት ትበሃል ወርድ ካብ ዲክሽነሪኹም ተኣሊኹማ ጥዕና ምልእቲ። እዚ ማለት ትጽቢት ብገዛእ ርእሱ ዲስኣፖይንት እዩ ዝገብረካ። ካብኡ ካብ ምጽባይካ፣ ካብ ዲስኣፖይንት ምዃንካ ናብ ምንታይ ዝወርደካ? ናብ ብስጭት፣ ናብ ምፍልላይ፣ ናብ ግጭት ይመርሓካ። At the end of the day ከኣነ ሕማምካ ሒዝካ ትተርፍ። So ክትምርዓዋ ከለኻ ንሓንቲ ጓል ወይ ንሓደ ወዲ ክትምርዖ እንከላ ካባኻ ወይ ካባኺ ምንም ነገር ከይተጸበኹ ዘበነይ ሙሉእ እንዳገልገልኩኺ እንዳዓንገልኩኺ ክነብር ወሲነ ኣለኹ እዩ ዘመልክት። ስለዚ ንዝተመርዓኹም ከምኡ ኢኹም ወይስ ንድሕሪ ሕጂ ትምርዓዎ ከምኡ ዲኹም ትውስኑ? ከይትምልስዋ ትሓቱ ሕጂ ርዳእኒ ብልብኹም። ግን እቶም ካብ መጻምድትኻ ትጽቢት ጌርካ ትኸዶም ኩሎም እዚኣቶም እዮም እቶም ፍቕሪ ትበሃል ገዲፍካያ ኣቐሚጥካ ምስ ትጽቢት ቀይርካያ ስለ ትኣቱ ናብቲ ሓዳር ሽግር ዝፈጥሩ። ዓራት ክተንጽፍ፣ ገዛ ክትውልውል፣ ጸብሒ ክሰርሓልካ፣ ምግቢ ክሰርሓልካ መን ግዴታ ሂብዋ ንሰበይትኻ? መን ግዴታ ኣቐሚጥላ? ግዴታ ኣለዋ? ግዴታ ክንዲ እዩ ዝበሃል ሰሚዐ ኣለኹ ብዙሕ ግዜ። መን ግዴታ ሂብዋ ጓል ኣንስተይቲ ክዳንካ ክትሓጽብ፣ ገዛ ክትውልውል፣ ገለ ክትውልውል? መን ግዴታ ሂብዎ ገንዘብ ሒዙ ክመጽእ? ንሰብኣይ ግዴታ ዝሃበሉ? ውሽጡ ደሪኽዎ ናይ ፍቕሪ ድርኺት ሰበይቱ ክዕንግል ኢሉ እንተዘይወፊሩ ገዲዳቶ ዝኸይድ ተደኣ ሃልዩ ሓደጋ እዩ። ውሽጣ ገዲድዋ ማለት፣ ውሽጣ ማለት ሲ ካብ ፍቕሪ ተበጊሳ እንተዘይትገብሮ ሃልያ ሓደጋ እዩ። So ስራሕ ውዒልካ መጺኻ ድያ ታድያ ሰበይትኻ ደቂሳ ክትጸንሓካ እንተ ኢልኩምኒ፣ ጽንሓኒ፣ ጸገም የብሉን። ጥራሕ ናይ ማትስ ዝመስል ገጽ ሒዛ ከይትጸንሓኒ። ዋይ፣ እቲ ፍሕሹው ገጻ ብጣዕሚ ዝደልዮ ነገር እዩ። ኣነ ምስኣ ጽልኢ ይብለይን። ጽልኢ ዘለዎ ኢኻ ገጽካ ኣሲርካ ትጸንሖ። እንተዘይኮይኑ ግን ኣብ ዓራት እግራ ሰቒላ ትጽንሓኒ፣ ገለ ጽንሓኒ፣ ዓራት ከይንጸፈት ጽንሓኒ፣ I don't care። ምንም ኣይኮነን ንዓይ። ኣነ ካብኣ ንሳ ንሱ ክትገብረለይ ኢለ ኣይኮንኩን ተመርዕያ። ላይፍ ፓርትነር ክትኮነኒ ኣብ ህይወት ኣምላኽ ዝሃበኒ ውህበት መሰረት ብምግባር ዝሓዝክዎ ራእይ መዓይቲ ዓርከይ ክትከውን፣ መሳርሕተይ ክትከውን፣ መሓዛይ ክትከውን ደኣ እምበር ናተይ ኣገልጋሊት ክትከውን ኣይትምጻእኳን። The same as true ንሳ እውን እንታይ ክትሓስብ ዘለዋ? መዓይተይ ምዃና ናብቲ ንኸዶ ራእይ ብሓንሳብ ትጓዓዝ ደኣ እምበር እዚ ጎዲሉኒ፣ እዚ ጎዲሉኒ ዝበሃል የለን። ወርቂ ወስኸለይ ዝበሃል ወይ ገለ ዝበሃል የለን ማለት እዩ። ልዋመይ እኳ ለባም እያ፣ ደሓን እያ፣ ብወርቂ ይዛረበኒ። ኦኬ፣ so ትርጉም ፍቕሪ ካባኻ ወይ ካባኺ ምንም ከይተጸበኹ ዘበነይ ሙሉእ እናገልገልኩካ ክነብር እየ። ካበይ ወሲድካ ዴፊኒሽን እንተኢልኩምኒ፣ ክራይስት፣ ክርስቶስ ካባና ምንም ከይተጸበየ እንታይ ሂቡና? ህይወት ምስ ተረፋ ኣይኮነን? ህይወት ምስ ተረፋ ዝሃበ ኢየሱስ ካብ ሰበይቱ ተጸብዩ ድዩ? እነ ሰበይቱ ኩሉ ግዜ እንዳሓተተት እያ ትነብር፣ እናተጠቀመት ትነብር ኣይኮነን? ልክዕ ከምኡ ዓይነት ዴፊኒሽን ሒዝና ክንመጽእ ንክእል ኣለና። ትርጉም ሓቀኛ ፍቕሪ እንታይ እንተኢልኩምኒ፣ ፍቕሪ ብርትዒ፣ ብፍትሒ፣ ብፍልጠት፣ ብጭብጢ፣ ብፍቓድ ከምኡውን ብሓቅነት ዝቖመት እያ። ፍቕሪ ብርትዒ፣ ብፍትሒ፣ ብፍልጠት፣ ብጭብጢ፣ ብፍቓድ ከምኡውን ብሓቅነት ዝቖመት እያ። እንታይ ሓራ ተውጻእኩም ኢሉ ዮሃንስ ክዛረብ ከሎ፣ እንታይ ሓቂ፣ እንታይ ሓራ የውጽእ? ግን ፍልጠት ሓቂ ድዩ ሓራ ዘውጽእ ፍልጠት ድዩ ሓራ ዘውፅእ ፍልጠት ሓቂ? ሹር ኢኹም? ስለዚ ብኻልእ ኣዘራርባ ሓቂ እውን ምፍላጥ ተድልያ ማለት እዩ። እቲ ሓቂ ከ መን እዩ? ኦኬ፣ ፍቕሪ ከ መን እዩ? ስለዚ ሓቂ ፍቕሪ ማለት እዩ። You are smart. ኦኬ፣ ፍቕሪ ካብ ገዛእ ርእስኻ እዩ ዝጅምር። ካብ መን እዩ ዝጅምር? ካብ መጻምድትኻ ኣይኮነን። ኦፍ ኮርስ ኣምላኽ ፍቕሪ እዩ፣ ካብ ኣምላኽ ይጅምር፣ እሱ ዘይከሓድ እዩ። ግን ካብታ ኣንጻር ጾታ ኣይኮነን ዝጅመር ፍቕሪ። ካብ መን ይጅመር? ካብ ሰበይትኻ እንተጀሚሩ ወይ ካብ ሰብኣይካ እንተጀሚሩ ሮንግ እዩ። ካብ ውላድካ እንተጀሚሩ ሮንግ እዩ። ንቆልዓ ኣደ ክትንከናኸቦ ከላ፣ ቴክ ኬር ክትገብሮ ከላ፣ ካብኡ ተጸብያ ድያ ቴክ ኬር ትገብሮ ወይስ እንታይ ትጽበ ኣደ ካብ ውላዳ? ተጥብዮ፣ ትከናኸኖ፣ ትዕንግሎ፣ ተጻውቶ፣ ኩሉ ነገር ዋጋ ትኸፍለሉ። ናቲንግ ኢን ሪስፖንስ ማለት ተጸብያ፣ ዝኾነ ምላሽ ተጸብያሲ ኣይኮነትን። ዋይ ኢልኩም ትሓስቡ? ካብቲ ህፃን እንተትብገስ ነይሩ ኢልኩም ትሓስቡ እንታይ ምተፈጥረ? ካብቲ ህፃን ትፅቢት ጌራ እንተትዕንግሎ፣ ኤቭሪቲንግ እንተትገብረሉ፣ ክቕፅሉ ይክእሉን እዮም። እታ ኣደ ካብኣ ዝብገስ ፍቕሪ ስለ ዝኾነ እዩ እቲ ቆልዓ እውን ዓጸፌታ ፍቕሪ እናሃባ ዝነብር። ምኽንያቱ እቲ ናታ ፒውር ዝኾነ ፍቕሪ። ልክዕ እዚ ኣብ ሰብ ከርእየኩም ስለ ዝደለኹ እየ። ናይ ኣምላኽ ተወሲድናዮ ምናልባት ከቢድ እንዲ ገለ ክትብሉኒ ስለ ትኽእሉ ኢኹም። ኣብ መጻምድትኻ ካባኻ ዝብገስ ፍቕሪ ክኸውን ዘለዎ። ካባኻ እንድሕር ደኣ ተበጊሱ ብልጸት ኣሎ። ካብ ሰብ፣ ካብቲ ኣንጻር ሰብ ተኾይኑ ግን ሓደጋ እዩ ዝኸውን ማለት እዩ። ስለዚ ፍቕሪ ካብ ገዛእ ርእስኻ ይጅምር እዩ። ካባኻ ሓሊፉ ድማ ናብ ካልኦት ይኸይድ። ሰብ ንሰብ ከፍቅር ከሎ ናይ ፍልጠቱ መጠን እዩ ንኻልእ ሰብ ዘፍቅር። ርግጸኛታት ዲኹም? በዚ ርግጸኛታት ዲኹም ኣይኮንኩም? የሱስ ክርስቶስ ክዛረብ ከሎ ከምዚ ኢሉ፣ "ንብጻይካ ከም ነብስኻ ኣፍቅሮ" ኢሉ ኣይኮነን? ከም ነብስኻ ማለት ነብሲ እንድሕር ደኣ ኬድና ናይ ፍልጠትካ ደረጃ እዩ ዝብል ዘሎ። ደሓር ግን ተቐይሩ እዩ። ኣበይ ቀይርዎ? ድሕሪ ትንሳኤ ግን መጺኡ እንታይ ኢሉ? "ከምቲ ኣምላኽ ዘፍቀረኩም ንብጻይኩም።" ስለዚ ኣንሊሚትድ ቀይርዎ። መጀመርያ ዝነበረ ግን ናይ ነብስኻ ደረጃ፣ ናይ ፍልጠትካ፣ ናይ ኣትካ ኢንተሌክት፣ ናይ ማይንድኻ ውጽኢት ኢኻ ክተፍቅር ትኽእል፣ እታ ትፈልጣ። ኣብ መጻምድትኻ ምስ መጻኻ ግን ኣምላኽ ከም ዘፍቅሮ ኣይኮንካን ተፍቅሮ፣ ወይ ኣምላኽ ከም ዘፍቀረካ ኣይኮንካን ተፍቅሮ። እንታይ ኮንካ ከምኡ ዘይተፍቅሮ? ሰብ ብፍልጠት ምስ ሰብ ስለ ዝነብር እዩ ጸገም። ከም ኣምላኽ ከፍቅሮ እንተኾይኑ እንታይ እዩ ክኸውን ዘለዎ? ምስቲ ሰብ ብዝኾነ ዘይተናኸፍ ክኸውን ኣሎ። ኣምላኻዊ ፍቕሪ ሕጂ ንዓኹም የፍቅረኩም እየ፣ ንስኹም ከኣ ንዓይ ተፍቅሩኒ እዮም፣ ጸገም የብሉን። ኣብ መጻምድቲ ምስ መጻኻ ግን ብኣእምሮ ብሓንሳብ ስለ ትነብር፣ ናይ ነብስኻ ፍልጠት ደረጃ ስለ ተፍቅሮ ንመጻምድትኻ፣ ኣብ ኩሉ ምትንኻፋትካ ብስለት ክህልወካ ወሳኒ ነገር እዩ። ሶ ፍቕሪ ስምዒት እዩ፣ ሓቀይ? ፍቕሪ ስምዒት እዩ ኣይኮነን? ኣይኮነን ስምዒት? ኣስፈሪሄኩም ኣንታ ኾንኩም። ፍቕሪ ስምዒት ኣይኮነን። ተሰሚዑኒ፣ ተዘዝ ኢሉኒ፣ ፈትየያ ይመስለኒ እዛ ጓል። ፈትየያ ይመስለኒ፣ ክሪኦ ከለኹስ በቃ ውሽጠይሲ ዝሕው ኢሉኒ በቃ። እሱ ፍቕሪ ኣይኮነን፣ ሃነይነይታ እዩ። ኢሮስ ላቭ ይበሃል ብግሪክ። ኢሮስ ላቭ ሃነይነይታ እዩ። ክሳብ ዓራት ወስደካ፣ ክሳብ በቃ ንሳ ዝሓለፈቶ ወይ ንሱ ዝሓለፎ ጎደና ክተፍቅር ገብረካ። ኤቭሪቲንግ ንሳ ትፈትዎ ዘበለ ኩሉ ክትገብር ወይ ንሱ ዝፈትዎ ኩሉ ክትገብር ዝገብረካ ኢሮስ ላቭ እዩ። ፍቕሪ ብጭብጢ፣ ብሓቂ፣ ብፍትሒ፣ ብርትዒ፣ ብሓቅነት ዝቖመ እዩ ምሽ ኢልና። ፍቕሪ ስምዒት ኣይኮነን። ይስምዓኒ ኣሎ፣ ይፈትዋ ይመስለኒ ኢልካ ብስምዒት ኣይመጽን እዩ። ካልእ ፍቕሪ ምርጫ እዩ። ፍቕሪ እንታይ እዩ? ፍቕሪ ዕጫ ኣይኮነን፣ ምርጫ እዩ። ዕጫ ገይሩሎም ብጣዕሚ ደስ ዝብሉ ሰብ ሓዳር፣ ኖ፣ መሪጾም እዮም። ኣምላኽ ኣጸቢቑሎም። ንዓኻ ከ እንታይ ኮይኑ ኣምላኽ ኣኽፊኡልካ? ኣዳላዊ እዩ ማለት ድዩ ኣምላኽ? ኖ፣ መሪጾም እዮም። ዝመረጽካዮ፣ ጳውሎስ ምሽ ከምዚ ኢሉ፣ "ኩሉ ተፈቒዱለይ፣ ኩሉ ግን" እንታይ ኮይኑ ኩሉ ዘይጠቕሞ? ዝጠቕሞ ጥራሕ እዩ ዘልዕል። ብኻልእ ኣዘራርባ ምርጫ ዝበሃል ክስታይ ስለ ዘሎ። ስለዚ ምርጫ ዝብል ኣብ ዝርብ ልቢ መርዓ ጽሒፈ ኣለኹ። ክትረኽብዎ ትኽእሉ ኢኹም ኣብ ኣመጋግባ ዝብል። ምርጫን ውሳኔን ዝብል። ካልእ ፍቕሪ ብድሌታት ተመሪሕካ ምስ እትውስን እዩ ፍቕሪ ብትኽክል ወሲንካ ዝበሃል። ፍቕሪ ብናይ ሕልና ሕጊ ክትምራሕ ከለኻ ኣብ ፍቕሪ ኣለኹ ትብል ትኽእል ኢኻ። ሕልና ናይ መን ስለ ዝኾነ? ሕልና ናይ መን እዩ? ፍቕሪ ምኽንያታት ዝድርድር ዘይኮነስ ቅኑዕ ፍልጠታት ዘኻዕብት እዩ። ብብስለት ዝምራሕ እዩ። ሪዝን ኣይኮነን ካብ ደገ ጭብጢ ዘናዲ። ኣንጻር ሓቂ እንታይ እዩ? ኣንጻር ሓቂ እንታይ እዩ? ኣንጻር ሓቂ እንታይ እዩ? ርግጸኛታት ኩኑ። ሓቂ ኣንጻር የብሉን። ንጭብጢ እዩ ኣንጻሩ ሓሶት። ኣንጻር ፋክት እንታይ እዩ? ሓሶት እዩ። ንሓቂ ግን፣ ትሩዝ ግን ኣንጻር የብሉን። ካልእ ኣዘራርባ፣ who is truth? So እንድሕር ደኣ ንሱ ሓቂ ኮይኑ ኣንጻር ዝበሃል የብሉን። ንጭብጢ ግን፣ ምኽንያቱ ኣብ ኢደይ እንታይ ትርኢ ኣለኹም? ማይ ኣሎ እንተ ኢለኩም እንታይ ትነግሩኒ? ኣብ ኢደይ ማይ ኣሎ ኢለኩም ጭብጢ ኣለኩም ኣይኮነን? ጭብጢ ትርኢ ኣለኹም። ስለ ትርኢ ዘለኹም እንታይ ክትብሉ ትኽእሉ ኢኹም? ኣብ ኢደይ ማይ ኣሎ እንተ ኢለኩም ማይ ዘየለ ግን ሓሲኻ ከም ትብሉኒ ኣይኮነን? ስለዚ ኣንጻር ጭብጢ ሓሶት እዩ፣ ሓቂ ግን ኣንጻር የብሉን። ስለዚ ሰብ ብሓቂ ክነብር ክግደድ ኣለዎ። ሓቂ ዘይጭብጦ ዘይድህስሶ ፊል ትገብሮ ብሞራል ብገምሪ ኢንቱሽን ዝበሃል ኣብ ውሽጢ ልብና ዝተቐመጠ እዩ ሓቂ ዝበሃል። እሱ ከዓኒ ስፒሪት ኦፍ ጋድ ማለት። So ካልእ ሓቂ ብፍትሕን ብርትዕን ዝምጉት እዩ። ፍቕሪ ማለት፣ ሶሪ፣ ካልእ ፍቕሪ ኣምላኽ እዩ። በዚኡ ክድምድሞ ደስ ይብለኒ። ፍቕሪ መን እዩ? ኦኬ። ኣብ መወዳእታ ናብ ሕቶን መልስን ቅድሚ ምስጋርና ኣርባዕተ ነጥቢ ክብል እሞ ሽዑ ናብ ሕቶን መልስን ክንኣቱ ኢና። መጀመርያ ናይ ተምሃራይን ይቕረታን ልቢ እንተዘይብልኩም ሓዳር ኣይትመስርቱ። ክትመሃሩ ድልዋት ተዘይኮንኩም፣ ይቕረታ ዘይትገብሩ ተደኣ ኮንኩም ሓዳር ኣይትመስርቱ። ዋይ ንስኹም ክሳቐዩ ኢኹም፣ መጻምድትኹም ክሳቐዩ። እቲ ትወልዶ ውላድ ከዓ ዝያዳ ክምሮን ክሳቐን እዩ። So ዘይመሃር ልቢ እንተዘይብልካ፣ ምምሃር ክላስ ምውሳድ ጥራሕ ኣይኮነን። ምንባብ ኣሎ፣ ምዕዛብ ኣሎ፣ ትምህርቲ ምስማዕ ኣሎ፣ ዝተፈላለየ ኣሎ። ኣትሊስት ናይ ተምሃራይ ልቢ ክህልወካ ኣለዎ። ኩሉ ግዜ ኣብ ምምሃር ባይታ ክህሉ ኣለካ። ዘይትመሃር ተኾንካ ብፍጹም ሓዳር ኣይትወስን። ብፍጹም ይቕረታ ዘይትገብር ተደኣ ኮንካ ሓዳር ኣይትወስን። ምኽንያቱ እቲ ዝመጽእ ዘሎ መጻምድትኻ ብፍልጠት ምሉእ ኮይኑ ፐርፌክት ይመጽእን እዩ። ዘይፈልጥ ሰብ ክጋገ ኸኣ ግድን እዩ። እንድሕር ደኣኒ ፐርፌክት ትጽበየ ኣለኻ፣ ከምዚ ይብሉኻ ገሊኦም ኣሕዋት ወይ ኣሓት፣ ረኺበያ ዘለኹ ጓል ግደፎ፣ በቃ ፐርፌክት እያ ረኺበያ ዘለኹ፣ ፐርፌክት እዩ ረኺበዮ ዘለኹ። ካብ መርዓ ንደሓር ጅምር ምስ ኣበሉ ግን እቲ ኩሉ እንዳተጋህደ ይመጽእ። ምኽንያቱ ብምልኣት ፐርፌክት ዝበሃል ሰብ የለን ኣብ ምድሪ። ይትረፍ ሕጂ ግዳይ ውድቀት፣ ቅድሚ ውድቀት እኳ ብፍልጠት ምሉኣት ኣይነበርናን፣ ፐርፌክት ኣይነበርናን። ዋይ ምሉኣት ነርና እንተትኸውን ሄዋን ኣይምተሓበለትን፣ ኣዳም ከዓ ዓመፅ ኣይምፈጸመን። ብሰንኪ መን ኢና ኣብዚ ዘለና? ብሰንኪ መን ኣብዚ ኣለና? ብሰንኪ ኣዳም። ሓላፍነት ውሰድ ደቂ ተባዕትዮ። ካልእ እቲ ናይ ተምሃራይ ልቢ ፍልጠት ኩሉ ግዜ እናኻዕበትካ እንዳተኣራረምካ ስለ ትነብር። እቲ ካልኣይ ነጥቢ ሽግር ኣብ ዝርከበሉ ሓገዝ ምሕታት። እንታይ ምሕታት? እንድሕር ተመርዒኻ መጀመርያ ስቕ ኢልካ ንመሓዛኻ ጉዳይካ እንዳነገርካ ኣይከይድን። ደቂ ተባዕትዮ ኣይፈትዉን እዮም ጉዳዮም ከይዳ ንመሓዝኣ ናብ ዙርያኣ ዘሎ ሰብ ክትነግር ብፍጹም ኣይፈትዉን እዮም። ዝፈቱ ወዲ ተባዕታይ ኣሎ ካባኹም? ብዛዕባ ሽግር ናይ ገዝኡ ንደገ ሒዛ ክትከይድ ኣይፈቱን እዩ። ንሳ ክዕረ ኢላ ሓሲባ እያ ከይዳ ትነግር። ብደቂ ተባዕትዮ ግን ብጣዕሚ እዩ ኢና ንጸልኦ። ከምቲ ልክዕ ናይ ጓል ኣንስተይቲ ብዛዕባ ውሕልናኣ ብዛዕባ መልክዓ ከይዱ ንዕርኹ ክዛረብ ዘይትፈቱ፣ ንሱ ከኣ ብዛዕባ ጉዳይ ገዝኡ ኣብ ደገ ከይዳ ክዛረብ ኣይፈቱን እዩ። ግን እቲ ሓገዝ ምድላይ ግን ብኸመይ ይመስለኩም? ወይ ሳይኮሎጂስት ክትከይድ ትኽእል ኢኻ፣ ናይ ስነ ልቦና ምሁራት፣ ወይ ናይ መሬጅ ካውንስለርስ፣ ወይ ናይ ፓረንቲንግ ኣፍልጦ ዘለዎም ሰባት ከይድካ ሓገዝ ትሓትት ትኽእል ኢኻ። ፕሮፌሽናል ብዝኾነ መንገዲ ዲል ክትገብር ትኽእል ኢኻ። ወይ ድማ ምስጢራዊ ብዝኾነ እዚ ክትከይድ ከለኻ ግን ኣፍቂድካ ንመጻምድትኻ ክኸውን ኣለዎ። እምቢ እንተ ኢሉካ ኢኻ በይንኻ ትኸይድ። እምቢ ከይበለካ ስቕ ኢልካ ከይድካ ግን ሓገዝ ኣይሕተትን እዩ። ድሕሪኡ እቲ ሓገዝ ረኺብካ ክትፍወስ ትኽእል ኢኻ። እንተዘይኮይኑ ንፓስተር መጺኻ እውን ሓግዘኒ ክትብል ጸገም ዘለዎ ኣይኮነን። እቲ ተመራጺ ነገር ግን ፕሮፌሽናል ወይ ክትከይድ ከኣኒ ሶ ናይስ ማለት እዩ። ሓገዝ ምሕታት እንድሕር ኣቢኻ እቲ ሓዳር ይፈርስ፣ እቶም ቆልዑ ትሳቐዩ፣ ንስኻ ትሳቐ፣ ኩልኻ ትደሚ። ንቆልዓ ኢልካ ኣይንበርን እዩ። ንጎይታ ኢለ እየ ዝነብር ዘለኹ ብዚ ሓዳር እዚ። ኣባና ብዙሕ ሰሚዐ ኣለኹ፣ ኣብዚ ኣብ ማሕበር ኣምላኽ ማለት እዩ። ከምኡ ኣይበሃልን እዩ። ንኣምላኽ ኢልካ ኣይትንበሮ እቲ ሓዳር። ኣምላኽ ብናትካ ሓዳር እንታይ ክውሰኸሉ እሞ? ከምኡ ዝበሃል የለን። ንስኻ ዓጊብካ ክርእየካ እዩ ዝሓስብ ኣምላኽ። ክርስቶስ ክመጽእ ከሎ እንታይ ከድሕን መጺኡ ኢለኩም ኣብ ዝሓለፈ? ሰብ ከድሕን እምበር ሓዳር ከድሕን? ሓዳር ከዕሪ እሞ ኣብኡ ከሎ ምዕረዮ፣ ነጀው ምምጻእ የድለዮ። ሓዳር ከድሕን ኣይመጸን። መርዓ ከስተኻኽል እውን ናብ ምድሪ ኣይመጸን። መርዓ ክሳዕ ኣብዚ ምድሪ ዘለና እዩ። ድሕሪኡ ወዲእና ማለት እዩ። ድሕሪ 70 ዓመት ድዩ 60 ዓመት ካብዚ ምድሪ ምስ ተፈለና የለን፣ ምሳና ኣይጸንሕን እዩ ማለት እዩ። ሶ እቲ ክኸውን ዝግብኦ ሓገዝ ክትሓትት ብግቡእ መንገዲ ጽቡቕ ነገር እዩ። እቲ ካልእ ናይ ሰባት ሓዳር ዘይምውድዳር። ረእያ እስከ ክስቶ መልክዓን ቅርጻን ክትጽብቕ፣ ንስኺ ግን እንታይ እዩ ከብድኺ ከምዚ ኢሉ ወጺኡ፣ ጸጉርኺ ከምዚ ኢሉ ተበላሽዩ፣ ነብስኺ ዘይተልዕሊ ኣይበሃልን እዩ ብራዘር። ከምኡ ኣይኮነን ዝበሃል። ድሕሪ ክትሕግዛ ደሊኻ ነብሳ ክስተኻኸል ክትሕግዛ እዩ ዝግባእካ። ቅድሚ መርዓኣ ዝረኸብካያ፣ መርዓኣ ዝረኸብካያ መልክዓ ንሱ ክነብር ኢልካ ሓሲብካ ኢኻ ተመርዒኻ። ብኻልእ ኣዘራርባ መልክዓ ኢኻ ተመርዒኻ እምበር ነታ ሰብ ኣይኮንካን ተመርዒኻ። ቅድሚ መርዓ ሸጥ ዝበለ ዝነበረ ምስ ተመርዓወ ከብዱ በዚ ወፂኡ በቃ ቁልፊ ምዕጣቕ ስኢኑ ምስ ፀንሓካ ኪድ ነብስኻ ኣስተኻኽል፣ ኪድ ጅም ስራሕ እናበልካ ኣይትዋርዶን ኢኻ ንመፃምድትኻ። ዋይ? ምኽንያቱ ንስብእንኡ ደኣ እምበር ንኣካሉ ኣይተመርዓኻን። ግን ከስተኻኽሎም ከም ዘለዎ ግን ብጥበብ ክትነግሮ ጽቡቕ ነገር እዩ። እንተዘይኮይኑ ግን መዓል ክስቶ ረእዮም፣ ጅም ይሰርሑ፣ ነብሶም ክጽብቕ ረእዮም፣ መልክዖም ረእዮም፣ ሸጥ ዝበሉ ደስ ይብሉኻ። ንስኻ ግን ሓንቲ ሓፍቲ እንታይ እያ ኢላቶ? ኣባ ጎቤ እየ ትመስል ኢላቶ። ክትጻወት ማለት እዩ። ጻወት እያ ዘላ፣ ጆክ እናገበረት ኣባ ጎቤ ይመስል ትርኢ ኣለኻ፣ ነብሱ ይኣሊ ገለ። እዚ ኣይበሃልን እዩ ወላ ክትጻወት። ምኽንያቱ ትሕቲ ኣእምሮና ልብና ጌጋ ኣይፈልጥን እዩ። ሳብኮንሽስ ማይንድ ናይ ደቂ ሰባት እንታይ እዩ? ጌጋ ኣይፈልጥን እዩ። ዝኾነ ወላ ቀልዲ እናተቐበሎ ስለ ዝኸይድ። And then ምስ መጻምድቲ ብዝኾነ ይኹን ምስ ካልእ ሰብ ክነወዳድሮ የብልናን። ሓዳርና እውን ክወዳደር የብሉ። ናይ ኩሉ ሰብ ሓዳር ዩኒክ ስለ ዝኾነ። ካልእ ኣብ መጨረሻ ክብሎ ዝደሊ ቅድሚ ናብ ሕቶን መልስን ምእታውና፣ እዛ ማሕበር ብጣዕሚ ብጥበብ ዝተመልአት ማሕበር እያ። ቀዳማይ ብዙሕ መዓልታት ኣስተውዒለ ኣለኹ። ምግቢ ተዳሉ፣ ናይ ሻሂ ግዜ ተዳሉ። ዋይ እዞም መንእሰያት ዘይጥቀምሉ እዚ ዕድል ኢለ ሓሲበ። It's an opportunity። ተላለይወን ኣብዚ፣ ተላለይኦም ኣብዚ። ንመዓስ ጽበያ ኣለኽን? መን ክውጥጠኩም ወይ መን ክውጥጠልኩም ከም ጽበዩ ዘለኹም? ናይ ሻሂ ኢልካ ኣይትኸፍል ኣብ ደገ ወጺኻ። ናይ ምሳሕ ኢልካ ኣይትኸፍል ኣብ ደገ ወጺኻ። ብሩኽ ፓስተር ደሓን እዩ ፓስተር ሙሴ። ተረዲእኹምኒ? ወላ ሻሂ ከስተኪ እየ፣ ሻሂ ክንሰቲ ሎሚ እንድሕር ኢለ ደዊለላ፣ ደዊልኩምላ ሲ እንታይ ትሓስብ? እንታይ ደልዩ ይኸውን? ክትጸባበቕ፣ ክትጥንቀቕ ገለ እያ ትመጽእ። ኢዝሊ ግን ጎይታ ጥዑም፣ ከመይ ኣለኺ? ሰላም ኣለኺ ዝሓፍተይ ብርኽቲ እናበልካ ተላለያ። ከምኡ እናበልክ ተላለዮ። I'm serious ዝነግረኩም ዘለኹ it's an opportunity። ክተጽንዕወን ክተጽንዕኦም ትኽእላሉ ዓቢ መድረኽ እዩ። What a wise leader ኢለ በቃ ናይ ፓስተር ሙሴ ምስ ረኣኹ። ወላ ምስቶም ዓበይቲ ወላ ኣከበኩምን እኮ መንእሰያት ኢሉሲ ምስቶም ኣቦታት ኣዴታት። ምኽንያቱ ኣደኻ ተሪኢኻ ወይ ኣቦኻ ተሪኢኻ እናበልካ ከይትከይድ ማለት እዩ። በይንኹም ኣምጺእኩም ኣሎ። So ኣብ ቸርች ኢኹም ተራኺብኩም ዘለኹም፣ ትዕድል use it. It's an opportunity። ንኸምኡ ጥራሕ ኣይኮነን። ወላ ብኸምኡ ከይትስከፉ ተፈሪህኩም ብቢዝነስ እውን ክትላለዩ ትኽእሉ ኢኹም። ሕጂ ኦ ብኸምኣ እዩ ዝቐርበኒ ዘሎ፣ ከምኣ ኢሉና ነይሩ ክልል ኢልኩም ኣብ መድረኽ ትሪክ ከይትኾነኩም ቢዝነስ እውን ክሰርሑ ትኽእሉ ኢኹም። ኣበይ ኢኻ ትሰርሕ? እንታይ ትሰርሕ ኣለኻ? መዕለለ ኤቭሪቲንግ መእተዊ ኣለኩም። So እዚ ዕድል እዚ ተጠቀምሉ። Use it። ኣምላኽ ኣምጺኡ ዱብ ኣቢሉ እንኪ እዚ ሰብኣይ ክትቕበል እዩ ኢሉ ኣይሂበኩምን። ብፍጹም ተኣምር ከምኡ ከይትጽበዩ። ኳሕኳሕ ኣቢላ መጽያስ ኣነ ሰበይትኻ እያ ጎይታ ነጊርኒ ልኢኹኒ ኣይትመጻካን እያ ከምኡ ብራዘር ከይትጽበ። ብፍጹም ከምኡ ገይሩ ኣምላኽ ዱብ ኣቢሉ ይምጽእን። ምኽንያቱ ፍቓዱ ዓሚጹ ንሰብ ኣምላኽ ኣብኡ ኣይኣቱን እዩ። So እቲ ምርጫ ናትኩም እዩ፣ እቲ ውሳኔ ኸዓ use the opportunity። እዚኣ ክብለኩም ደሊ። Thank you so much። ጎይታ ባረኽኩም፣ ብሩኻት ኢኹም። ምናልባት ኣዝየ ዘመስግን፣ ብፍላይ ከመስግኖ ዝደሊ ጎይታ እዩ። ነቲ ኩሉ ህይወት ዝሃበ፣ ጽድቂ፣ ቅድስና፣ ፍቕሪ፣ ህይወት፣ በረኸት ዝሃበ፣ ናብዚ ዓይነት ዕድል ዘዳለወልና ይመስገን ማለት እዩ። ቀጺለ ድማ ንማሕበር፣ ንመራሕቲ ማሕበር፣ ስፔሻሊ ግን ፓስተር ሙሴ ከምዚ ገይሩ እዚ ዕድል ዘዳለወልና ንሕና ክንጥቀም ኢሉ እዩ። ኣምላኽ ኣብ ዘለዎ ጥበብ ምርዳእን ኩሉ ጸጋን የብዝሓሉ። So ኣዝዩ ደስ እናበለኒ፣ ሕቶ እንተልይኩም ካባኹም ሕቶ ክቕበል። ሕቶ ክቕበል። እንድሕር ሕቶ ዘይብልኩም ግን፣ ኦኬ፣ የዕብየ ሓወይ ቀጽል። ኣሜን። ንሱ ብኸመይ ክጅመር ኣለዎ ትብል። ካልኣይ ነገር ኣብቲ ዝርርብ ከመይ ክኸውን ኣለዎ? ብጎይታ ኣመንቲ ስለ ዝኾንና ሳምታይምስ ኩሉ ግዜ እቲ ዝርርብ ብናይ ከምዚ መንፈሳዊ ጥራይ ዝኸውን እዩ ዝመስለና። ክሳብ ክንደይ ኦፕን ክኸውን ኣለዎ? ካልኣይ ድማ ኣብ ሓዳርሲ እቲ ዝርርብሲ ከመይ እዩ? ብዙሕ ግዜ ዝርርብ ክንብል ከለና ጸገም ምስ መጸ እቲ ዝርርብ ሽዑ እዩ ዝርድኣና እሞ ከመይ እቲ ኣብ መንጎ ሓዳር እቲ ዝርርብ ክበሃል ክኸውን ዘለዎ ማለት እዩ። ሽግር ምስ መጸ ድዩ እቲ ዝርርብ ክመጽእ ዘለዎ ወይስ ኣበየናይ ግዜ? ጎይታ ይባርክ። Thank you ኤቢ ሓወይ። ሰለስተ ሕቶ እየን። እታ ሓንቲ መጀመርያ ወዲእና ዲና ክንቀርብ ዝግባኣናስ፣ እቲ ኣቀራርባ ክንሓትት ከለናስ እንታይ ክኸውን ኣለዎ ንዝብል፣ መጀመርያ ሰብ ዝደለዮ ዘይኮነስ ዝኾነ እዩ ናብኡ ዝስሕብ። ሰብ ማግኔት እዩ። ስለዚ እንታይ ክኸውን ዝግብኦ፣ መጀመርያ ነብሱ ክመርጽ ኣለዎ። እንታይ ዓይነት መጻምድቲ ክኸውን ከም ዘለዎሲ ርእሱ ከዳሉ ዝግብኦ። ሽዑ ልክዕ ከምኡ ዓይነት ሰብ ኣይደንቲካል መጺኡ ኣትራክት ናይ ምግባር ተኽእሎ ዝለዓለ እዩ። በይኑ እዩ ዝሓልፍ መስለካ፣ በቲ መነጸር ወይ በቲ ንሱ ዝሰርሖ ስብእና እዩ ነቲ ካልኣይ ኣካል እናሰሓቦ ዝመጽእ። ኣብ ዙርይኡ ዝመጹ ንሶም እዮም። ኣይደኖ ዕለኩም ድየ ዕልልኩም ቀዳማይ ኣይፈልጥን። ሓንቲ ሓፍትሲ ንዓይስ ኣብ ባር ጥራሕ እዮም ዝሓትኒ ኢላትኒ። በቃ ባር ዝኣትዉ ኣበይ ክትውዕሊ፣ ዌይተረስ ዲኺ ትሰርሒ ኢለ። ወይ ኢላትኒ። ካልእ ኣዘራርባ እንታይ እዮም ክሓትዋ ጽበይ። So ትውዕሎ ወሳኒ እዩ። ትውዕሎ ጥራሕ ዘይኮነ ወሳኒ፣ ዝሰራሕካዮ ስብእና። ሕጂ ብምልኣት ርእስኻ ምስራሕ ጽቡቕ ነገር እዩ። ስብእናኻ ምዕባይ ኣብ ውሽጥኻ ዘሎ ወይ ማንሁድ ናትካ ወይ ውማንሁድ ናይታ ጓል ኣንስተይቲ ክትዕቢ ክትክእል ኣለካ። ንሶም እናዕበኻ ኣብ ዝኸድካሉ ግዜ ብፍልጠት፣ ብምርዳእ፣ ብምምሃር እናዕበኻ ኣብ ዝኸድካ ግዜ ቤት ሳላ ጥበብ ይህነጽ፣ ሳላ ምስትውዓል ይጸንዕ። ክፍልታት ቤት ድማ ብፍልጠት እዩ ኩሉ በረኸት ዘበለ ዝመልእ ይብል ምሳሌ ክዛረብ ከሎ። ብኦም እንዳዓበኻ ኣብ ዝኸድካሉ ግዜ እቲ መጻምድቲ ናባኻ ኣትራክት ክኸውን እዩ። እንዳመጸሰ ክመጽእ እዩ ማለት እዩ። So ኣብዚ ግዜ እዚ ንስኻ ከተስተውዕሎ ዝግባኣካ እንታይ እንተኢልካኒ፣ ኮምፕሊትሊ ሪሰርቸር ምዃን እዩ። ሪሰርቸር ምዃን ማለት ተዓዛቢ፣ ኣጽናዒ ምዃን። ሰብሲ ሃይፖክሬት ይገብር ከይህሊ፣ የታልል ከይህሊ፣ እቲ ካልእ ኣንጻር። ምኽንያቱ ቸርቺ ጋራጃ ኢለኩም እዮም ዝሓለፈ ግዜ። ጥዑይ መኪና ኣሎ፣ ሕሙም መኪና ኣሎ፣ እቲ ዓርዩ ዝወጽእ። So ከምኡ ስለ ዝኾነ ምስትኽኻል፣ ምስትውዓል ጽቡቕ እዩ ካብቲ ኣነ መጽናዕቲ እናገበርኩዎ ዝመጻኹ። ምኽንያቱ እቲ መጽናዕቲ ዝገበርኩዎ ኣብ ዝተፈላለየ እምነት፣ ዝተፈላለየ ዕድመ፣ ዝተፈላለዩ ክስታይ ዘለዎ እየ መጽናዕቲ ዝገብር ነይረ። ኣብዚ ግዜ እዚ እቲ ዝበዝሐ ሰብ ካልእ መሲሉ ክቐርብ ጥራሕ እዩ ዝደሊ። ኤቭሪባዲ። ዋላ ሕጂ ጋሻ ተዓዲምኩም ከመይ ኢልኩም ትኸዱ? ናይ ዘለኩም ተጸባቢቕኩም ትኸዱ ምሽ? ሆኔስትሊ። ያ። ዋይ? ኣትራክት ክትገብሩ ኣለኩም፣ ክትረትዑ ኣለኩም። ልክዕ መጻምድቲ ክትከይድ ከለኻ ኸኣ ኣብ ዓለም ተራእዩ ዘይፈልጥ ዓይነት ወዲ ኾንካ ክትቀርብ ኢኻ ትደሊ። ስለዚ ንሶም ዓይነት ነገራት ንምግዳፍ፣ that's why ኣቐዲመ እንታይ ኢለኩም? ኣብዚ ናይ ሻሂ ዕድል ክህሊ ከሎሲ፣ so it's a great opportunity። እቲ ሰብ ክመርጸሉ ዝኽእል፣ ምኽንያቱ እታ ጓል ከምኡ ኢላ ኣይተስተውዕልን እያ፣ እቲ ወዲ ኸኣ ከምኡ ኢሉ ኣይስተውዕልን። All of the sudden ኢኻ ተረኺብካ ዘለኻ ማለት እዩ። እንድሕሪ ሕጂ እንታይ ዓብሊሉ መፂኡ ኣሎ? ሶሻል ሚድያ ብኸምኡ እንዳተረኻብካ ብኸምኡ ዝኽየድ ዓይነት መንገድታት ንሱ ተመራፂ ኣይኮነን። ብዙሕ እውን ሓደጋ ኣለዎ። ሓደ ካብቲ ኣብ መፅናዕቲ እንዳኸድኩ ብጣዕሚ መድመይቲ፣ ስቓይ፣ ሽግር ዘሕለፎም ሰባት እንተልዮም ብሶሻል ሚድያ ዝጅምርዎ ሓዳር እዩ። ብኸምኡ እንድሕር ዳ ኮይኑ ሓደ ሽግር እዩ። ኢቭን ነንዶ ብኸምኡ ክትጅምሮ ሲ ጀሚርካዮ ጸኒሕካ ናይ ሶሻል ሚድያ ናይ ርሕቀት ተኾይኑ ካብ ብሓንሳብ ክትነብር ንክትፈላለ እዩ ዝዕድመካ በበይንኻ ምንባር። ምኽንያቱ እቲ ሃዋሁ ሳይኮሎጂካሊ ክትናበቦ ዝግባኣካ ስለ ክስታይ ዝገብረካ ማለት እዩ። ሶ እቲ ክኸውን ዝግብኦ ርእስኻ እንዳሰራሕካ እናዓበኻ ውዕሎታትካ ከዓ ክትቅይሮ ምፍታን፣ ኣበይ ትውዕልሲ ፍጹም ክትጥቀመሎም ምፍታን እቲ ዝበለጸ ነቲ መጻምድቲ ክትረኽበሉ ትኽእል ጎደና ክኸውን ኢለ ይግምት። ምንባብ፣ ኣብ መጽሓፍ ምንባብ፣ ኣብ ትምህርቲ ምምሃር ምህላው። እቲ ካልኣይ ከመይ ጌርካ ክትሓትት ዘለካ። ደቂ ኣንስትዮ መንፈሳዊ ወዲ ይፈትዋን እየን። Should have to know this። ሃሌሉያ ሃሌሉያ ክብል ዝውዕል፣ I'm telling the truth፣ ሓቂ እየ ዝነግረኩም ዘለኹ። ኣይፈትዋን እየን። ዋይ ተልኩምኒ፣ ሓወን ክኸውን እምበር ሰብኣየን ክኸውን ኣይመርጾን እየን። ብትኽክል ንኣምላኽ ዘፍቅር ክኸውን ይደልያ እየን። ተረዲኦምኒ? 10 ሰዓት መድረኽ ወፂኡ በቃ ወላ ገዛ ኣትዩ ትጽሊ ዶ ውዒልኪ? ጸሊኺ ዶ? ኣንቢብኪ ዶ? ገለ እናበለ ፖሊስ ዝኾነላ ወዲ ተባዕታይ ብፍጹም ኣይደልያን። To my surprise ከይደ ምስ ተጽናዕኹ ዝረኸብክዎ ብጣዕሚ እየ ተገሪመ። ዝመስለኒ ዝነበረስ መንፈሳዊ ኣብ ኦርቶዶክስ በልዎ ዝረኸብክዎ ማለት እዩ። ኣብ ካቶሊክ፣ ኣብ ከኒሻ ረኺበ ኣለኹ፣ ኣብ ናሕና ወንጌላውያን ማሕበር ኣምላኽ፣ ኣብዞም ኩሎም ዝረኸብክዎ እንተሃልዩ ብፍጹም መንፈሳዊ ይፈትዋን እየን። ብፍጹም። ሶ ክትከይድ እንከለኻ ጎይታ የፍቅረኪ፣ ጎይታ የፍቅረኪ፣ ጎይታ ከም ዘፍቅራ እኮ ኦረዲ ፓስተር ነጊርዋ እዩ መድረኽ። ኣይፈለጥካን እምበር ብራዘር። She know very well ጎይታ ከም ዘፍቅራ። ጎይታ ከም ዘፍቅራ ይኾንካን። ፎርማሊ ተላለያ፣ ድሕሪ ዳ ሓሳብ ናይ ኣምላኽ ትዕልል ኣሊኻ፣ ካብቲ ሓሳብ ትዕልል ትኽእል ኢኻ። ሞር መንፈሳዊ መሲልካ ንምቕራብ ንዓኣ ግን ልባ ኣይረትዓን እዩ። ንሱ ንስኻ ምስ ኣምላኽ ዘለካ ዝምድና እዩ እምበር ምስኣ ንዘለካ ዝምድና ከም ዘይሃንጽ ትፈልጥ እያ። She is so smart። So ከመይ ገይሩ እዩ ክሓታ ዝግብኦ? እንዳ ዘረባ ምስ ከደ ፎርማሊ መጀመርያ ኣምላኽ ናባኺ ልኢኹኒ ገለ ዝበሃል ዘረባታት ኩሎም ንገድፎም ኣሎ። ዋይ እንተኢልኩምኒ ነጻ ፍቓድ ናታ ይዕምጽ ኣሎ እቲ ሰብ። መጀመርያ ክገብሮም ዝግብኦ እቲ ሰብ ኮፍ ኢሉ ክሓስብ እዩ ዘሎ። ሓሲቡ በቃ ብጣዕሚ እንተፈትይዋ እንታይ ክገብር ዘሎ? ከይዱ የዕልላ፣ የዛርባ፣ ዕድል ይኸፍት። ኖርማል ሕውነት ይጅምር። ሕውነት ምስ ጀመረ ናብ ምንታይ መድረኽ እዩ ዝወስዳ መስለኩም? ገጥ ኣቢሉ ባድሉ ዓጽዩ ድራር ጋብዛ ኣሎ። በቃ ብጣዕሚ ሌጋንት ኮይኑ ማለት እዩ። ድራር ጋቢዙ ድራር ኣብሊዑ ኣብ መጨረሻ ሕሹኽ ኢሉ ብእዝና የፍቅረኪ እየ ዘይኮነሲ ኣፉ ከፊቱ ሕሹኽ ኢሉ ንገርዋ ንልዋም ሕተትዋ ንልዋመይ መጀመርያ ከም ዝፈተዋ ክነግራ ከለኹ ኣብ እዝና እየ love you so much ኢለያ ከይደ። ያ ብሕሹኽታ ክነግረካ ሓደ ሰብን የፍቅረኪ እየ ክብለካን ኤናይ እዩ ሰንስ ዝህበካ። ኮሚኒኬሽን ስለ ዝርዳእኒ ከምኡ ገይረ ብእዝና ኣብፂሐላ። ንዓ ሒዛታ ምስ ከደት ክተደቅስ ኣይከኣለትን። ኣነ ዝፈትወካ እንዲ ክትብልሲ ዕድል ኣይሃብኳን። ዋይ the moment ከምኡ ጌርካ ምስ ገደፍካያ ገዲፍካያ ኢኻ ትኸይድ ዘለካ። ኖ ሕጂ ክትምልስላ ኣይደልኒ፣ think about it። ኣሳይመንት ሂብካያ ኢኻ ትኸይድ። ድሕሪኡ ናብ ምንታይ ኢኻ ትመጽእ ዘለካ? ናብ ምንታይ ትመጽእ? ሕውነትካ ስኢልካ ትቕጽል። ዕላልካ ስኢልካ ትቕጽል። ፍልጠትካ ሼር ምግባርካ ኖርማል ስኢልካ ትቕጽል። As usual ምንም ነገር as if ማለት ምንም ከም ዘይተፈጸመ ስኢልካ ላይፍካ ቀጽል። እዚ ወዲ እምበር ዶ ጥዑይ እዩ? ኣሳይመንት ሂብኒ መኣስ እዩ ዝምለሰኒ? ክሳብ ዝርብሻ እቲ ሕቶ ማለት እዩ። At the end of the day እቲ መልሲ ሂባካ ኖ እንተኢላካ ሕውነትካ ቀጽል ኣሎ። እምቢ ዘይበለ እምቢ ኢላትኒ ኢልካ ሕጊግ ትብል ተሊኻ ናታ ምርጫ ዘይምኽባርካ እውን ንስኻ ዓማጺ ኢኻ። ሶ ትኽክለኛ ብስለት ናይ ሓዳር እውን ኣይጀመርካን ዘለኻ። ፊል እንተ ትገብር ሃሊኻ ስቲል ኣይበሰልካን ኣለኻ። እምቢ እንተ ኢልሃካ ጸገም የብሉን። እምቢ እንተ ኢሉኪ ጸገም የብሉን። በዚ መንገዲ ክትሓትት ተመራጽን ተመካርን ነገር እዩ። ናብታ ሳልሰይቲ ሕቶኻ ክመጽእ፣ ዝርርብ ንዝብል፣ ዝርርብ ሽግር ምስ ተፈጥረ ኣይኮንካን እትዘራረቦ። ዝርርብ ኣቐዲምካ ትላመዶ እዩ። It's an art። ክእለት እዩ፣ ሓደ ጥበብ እዩ ወይ ብልሓት እዩ፣ እትመሃሮ ብልሓት እዩ። እናዕበኻዮ ትኸይድ እዩ። ሎሚ ብግስ ኢሉ ዝመጽእ ኣይኮነን። ግን ምስ ሰባት ክትዛረብ ከለኻ ክትመሃሮ፣ ክተጽንዖ ምኽኣል ብሉጽ ነገር እዩ። ድሕሪ ክተጽንዖ ክትመሃሮ ዘይክኢልካ ከቢድ ነገር እዩ። ኣብዚ ኣብ ዝርርብ ልቢ መርዓ ብዛዕባ ናይ ኣመጋግባ ዝርርብ፣ ናይ ክዳን ዝርርብ፣ ስለ ናይ ምስዕዓም ዘለዉ ዝርርብ፣ ስለ ቤተሰባዊ ዝርርብ፣ ስለ ኩሎም ዓይነት ዝርርብ ኣብዚ ኣቐሚጠ ኣለኹ። እቶም ዝርርብ ወሰንቲ እዮም፣ ብጣዕሚ እዮም ወሰንቲ። ቋንቋ ኣለዎም፣ ንኹሉ ነገር ቋንቋ ኣለዎ። ኣቐዲምካ ፈሊጥካዮም ክትመሃሮም ክተጽንዖም ተዘይክኢልካ ኣብ ሓዳር ምስ ኣተኻ ሽግር እዩ ዝኾነካ። ከምዚ ለሰይ መጀመርያ ቋንቋ እንግሊሽ ክትመሃሩ ከለኹም ከመይ ተማሂርኩሞ? ሓደ ክዛረበካ ከሎ በቃ ኢድካ እናሓወስካ ወይ ኣምሓርኛ ወይ ዓረብ ክትመጹ ከለኹም ስደት ከመይ ከ ትፍትኑ ነይርኩም? ሓንሳብ ርእስኻ ትሓክኽ፣ በቃ ዓቕልኻ ጸበካ ዶ? እንድሕሪ ላንጎጅ ናይ ልቢ ክትርድኦ ዘይክኢልካ ክሳብ ክንድኡ ዓይነት ዓቕሊ ምጽባብ ኣለዎ። ሰብ ግን ኣይስተውዕሎን እዩ። ቋንቋ እቲ ቃል ስለ ዝዛረብ ጥራሕ እዩ። ስለዚ ክትመሃሮ ከም ክእለት ክትመሃሮ ምኽኣል፣ ከም ብልሓት ክትዕብዮ ምኽኣል ኣቐዲምካ ቅድሚ እቲ ሽግር ምፍጣርካ እዩ። ሽግር ተተፈጢሩ እሞ ንስኻ ኣይትትንክፎን ኢኻ። ኢቭን ዓመጽ እዩ ዝኸውን። ምኽንያቱ እዚኣ ስቕ ኢላ እያ፣ እዚ ስቕ ኢሉ እዩ እናበልካ ናብ ምውርዳድ እታ ትመጽእ። ሳልሳይ ኣካል ክትእቱ ኢኻ ትግደድ ኣብ ሽዑ ግዜ። ነቱ ሳልሳይ ኣካል ዝሃበካ መምርሒ ክትክተል ጥራሕ እዩ ዘለካ። ኣብ ሽዑ ግዜ እውን ብዙሕ ግዜ ዋላ ካውንስሊንግ ገብር ከለኹ ዝገጥመኒ እንተልዩ ይመጹ እሞኒ ባዕሎም ርእይቶ ይውጥኡ። ባዕሎም ከመይ ገይሮም ከም ዝፍታሕ ይዛረብ እቶም ሰባት። እንታይ ክገብሩ ናባይ መጺኦም? ድሕሪ ናተይ ኣድቫይስ ካውንስሊንግ ዘይደልዩ ኮይኖም ሲ ናባይ ምምጻእ ኣይግድሶም ምሽ? ኣብ ገዝኦም ኮይኖም ክፈትሖ ግብኦም ይመጹ። እንታይ መስለካ ግን እታ ሽግር እዚኣ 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 እንድያ፣ በዚኣ ኸኣ ክትፍታሕ ትኽእል ነይራ እያ ይብሉኒ። ኦኬ እሞ ፍትሓያ እሞ ምስ ፈታሕካያ ኮንግራ ክብለካ ደውለለይ ጥራሕ ተድልዮም ኣይኮነን። ካውንስሊንግ ክትከይድ ከለኻ ክትመሃር ኢልካ ሰጥ ኢልካ ከይድካ ምኽርኻ ክትቅበል ክትኸይድ ኣለካ። እሱ ሓደጋ ምስ በጽሐ እዩ። ኣብ ሓደጋ እንተልዩ ሰብ ርእሱ ይሕክምን እዩ። ከምዚ ሕማም እዩ ዘሎ ማለት ኣይኮነን። The same as true ኣብ ዝምድና ከኣ ሽግር ተልዩ ናብ ሕማም ተበጺሑ ናብ ክኢላ ኢኻ ትኸይድ ከሰማምዓካ ዝኽእል ሰብ። ተዘይኮይኑ ግን ኣቐዲምካ ክትመሃሮ ክትዕብዮ ዝግባኣካ እዩ። ናይ ምዝርራብ መድረኽ ክመጽእ ኣለዎ። ብዙሕ ግዜ ደቂ ኣንስትዮ ንዝርርብ ዕድማ እየን። ክንዛረብ ደሊና ኣለና። እንታይ ኢላ? ነገር መጺኡ እዩ ዝርድኦ ተባዕታይ። ኣይኮነን። ናይ ምዝርራብ መድረኽ ክህልወና ኣለዎ። እዚኣ ኣርእስቲ ንዛረበላ። ብኸመይ እሞ? በዚኣ፣ በዚኣ፣ በዚኣ መንገዲ። ኦኬ? ዘይተሰማማዕካሉ እኳ እንተኾይኑ፣ እዚኣ ኣይተሰማማዕናላን። ስለዚ ኣብዚ ኣርእስቲ መጽሓፍ ክነንብብ ኣለና ወይ ከዓ ፍልጠት ክነምጽእ ኣለና ምባል። ዘይኮይኑ ባዕልኺ ትፈልጢ፣ ባዕልኻ ትፈልጥ እናበልካ ዝኸድካዮም ግን ካልእ እዩ ዝኸውን ማለት እዩ። በሪሃትልካ? ኦኬ፣ ታንክ ዩ። ኦኬ፣ ካልእ? ኢየሱስ ጎይታ እዩ። ኣሜን። ግዜኻ ሰዊእካ ብምጻእካ ብጣዕሚ ኢና ካብ ልቢ ነመስግነካ። እግዚኣብሔር ይባርኽካ። ታንክ ዩ። ናተይ ሕቶሲ፣ እዚ እግዚኣብሔር ኢሉኒ ሂብኒ ገለሲ ክጉዮ ትብል ጸኒሕካ ምሽ? እና ብጎይታ ኢሉኒ፣ ጎይታ ኢላትኒ ገለ መለ መወዳእታ የብሉን እንዲ ኣብ ሓዳር ኣትዮም ዘለዉ። እና ሕጂ ቀንዲ ኣብ ኣዋልድ እዩ። ኣብቲ ሽግር ኣብ ኣወዳት እዩ። ጎይታ ሂብኒ ይብል። ወላ ክትቅበሎን ዘይደለየት ክንሳ ካልኣ ሻዕ ድምፂ መፂኒ፣ 30 ሻዕ ከምዚ መፂኒ እንዳበልካ መቸም ኣብ ሓዳር ይኣትዉ። ሕጂ እታ ጓል ትፅቀጥ እያ ዘላ በዚ ነገር እዚ። ያ። ምኽንያቱ እግዚኣብሔር ተዛሪቡ፣ እግዚኣብሔር ዝበሎ ክኸውን ኣለዎ። እዚ ሰብ እዚ ነቢ እዩ፣ ይንበ እዩ፣ ብግቡእ ድምፂ ኣምላኽ ሰሚዑ እዩ። 1000 ግዜ ኣብ ቸርች ኣትዩ ይነበ፣ ድምፂ ኣምላኽ ሰሚዑ ትኽክለኛ ትንቢት ይሃብ። ሕጂ ኣነ ዝፈልጦም ሰባት ኣለዉ፣ ትኽክል ትንቢት ዝንበዩ፣ ከምኡ ኢሎም ከዓ ንሓዳር ንብዙሓት ኣዋልድ ዘጋግዩ ማለት እዩ። ሕጂ እታ ጓልሲ እንታይ ዓይነት መልሲ ክትህብ ኣለዋ ኣብዚ? ሕጂ ስለ ጽቡቕ ተነቢዩ ስለ ዝረኣየቶ ወይ ገለ ኣብ ሓዳር ክትኣቱ ኣለዋ ዶ ወላስ እንታይ? እዚሲ ቀሊል ነገር ኣይኮነን። ጽቡቕ ሓዳር እውን ክትመርሕን ከይትመርሕንሲ ዘጠራጥር ነገር እዩ። ሕጂ ኣነ ኸዓ ብዙሕ ስለ ዝረኣኹ ከምኡታት ማለት እዩ። እቲ ሓደስ ብዙሕ እዩ ዝበጽሕ ስጋብ ዝሰልጦ ማለት እዩ። ሕጂስ እዚኣስ እታ ጓል እንታይ ዓይነት መልሲ ክትህባ ኣለዋ? እና ጠቕላላ ድዩ እግዚኣብሄር ዘይህብ? እዚኣ ክትበርሃለይ ደልየ። Thank you። ስምኪ መን እዩ? ሚካል። ሚካል። ስማርት ብጣዕሚ። መቸም ሰብኣይ እዩ ነቶም ደቂ ተባዕትዮ ሰበይትኻ እናተባህሉ ስለ ዝንገሮም ንሶም ከከይዶም እዮም ደቂ ኣንስትዮ ሰብኣይኪ ኢሎም ዝንገርወን ውሑዳት እዮም። ኣርጊጸ ክነግረኩም ዝደልዮ፣ ብትብዓት ክነግረኩም ዝደልዮ፣ ኣምላኽ መጻምድቲ ይመርጽ። እዚኣ እንተዘይተረዲኣኩም ምስ ኣምላኽ እንዳተባእስኩም ትነብሩ ኢኹም። I research it። ዝመስለኒ ዝርድኣኒ ዝነበረ፣ ነዚ መጽሓፍ ክጽሕፎ ከለኹ ገና ወዲ 12 ዓመት ከለኹ ኣብ ሓደ ቤተሰብ ከይደ እየ። ኣብቲ ቤተሰብ ምስ ከድኩ ላምባ ገይሩ ንሰበይቱ ክሰደላ ርእየ። ቆልዓ እየ። ብጉልበት ክሕዞ ኣይክእልን እየ። ክንዳይ ዝኸውን ሰብኣይ፣ በዚ ሕጂ ዘለኽዎ ሰብኣይ ክንዳይ ዝኸውን እዩ። ግደፍ ከይብሎ፣ ግደፍ ክብሎ እውን ተመሊሱ እዩ ንዓይ ክሃርመኒ። ብጣዕሚ ተገሪመ። ኣብቲ ዝዓበኹሉ ሕብረተሰብ ዝሰምዖ ዝነበርኩ ኸኣ እንታይ እዩ? ኣምላኽ ናትካ ዝበሎ ንኻልእ ኣይህቦን እዩ። እታ ናትካ ዝበላ ኣምላኽ ሒዝዋ ኣሎ እንዳተባሃልኩ ዝዓበኹ እየ። So, why on earth ከመይ ገይሩ እዩ ነታ ምስኡ ሓቒፍዋ ዝሓድር ሄዋንሲ ላምባ ደፊኡ ከቃጽላ ዝሓሰበ ኢለ ሓሲበ። ከይደ ነቦይ ሓቲተ። It's completely ከቢድ ነገር እዩ። ንሓንቲ ጓል ኣንስተይቲስ ከመይ ጌርካ ከ ኢድካ ኣልዒልካ ትሃርማ ሰበይትኻ ዝኾነት? ሓሪቕካ ክትጻረፍ ገለስ it's okay ንበሎ፣ ዋላ እሱ እኳ ቅቡል ኣይኮነን። ኢድካ ናብ ሓንቲ ሓቒፍካያ ትሓድር የፍቅረኪ እየ ትብላ ሄዋንስ ከመይ ጌርካ ኢድካ ትዝርግሕ? ኣነ completely እዩ ዝገርመኒ። ሪሰርች እናገበርኩ ምስ መጻኹ ግን ኣምላኽ መጻምድቲ ከምኡ ዝህብ ተኾይኑ ዋይ ኣቦይ ኣደይን ጽቡቕ ሓዳር መሪሖም ካልእ ሕማቕ ሓዳር መሪሖም ዝብል ሕቶ ክእቲ እየ ገይሩኒ። መጽሓፍ ቅዱስ ኣይንበብኩ ገለ ኣይንበብኩ። ገና ንቆልዓ እንከለኹ ምንም ዘይፈልጥ እናሃለኹ ድሕሪኡ እንዳጽናዕኹ ፍቑራት ከይደ እንዳሓተትኩ ዝተባእሱ ፍቑራት ከይደ ሽማግለ ኾን፣ ገና እኮ እየ ንእሽቶ ዘለኹ እኮ ሽማግለ ዝኾን፣ መንእሰያት ተተፋቒሮም እንተተባኢሶም ሽምግልና ኣቱ ማለት እዩ። ዋላ ኣብ ዩኒቨርሲቲ ሽምግልና ኣቱ። ንርእሰይ ከዓ እኮ ፍቕሪ ጀመርኩ። And then ክፈልጥ ኣለኒ ኢለ ስለ ዝሓሰብኩ ግን ኣሎ ዝበሃል ናይ ሓዳር ዝምልከት፣ ናይ ሊደርሺፕ ዝምልከት፣ ስለ ራእይ ዝምልከት፣ ስለ ውህበት ዝምልከት መጽሓፍ ብዘይ ምቁራጽ ከንብብ ጀሚረ። ደሓር ግን ጽቡቕ ኣጋጣሚ ባይብል ስኩል ክኣቱ ተገዲደ። ክልተ ባይብል ስኩል ዲፕሎማ ክወስድ ኣለኒ ኢለ። ገና ድሕሪ ሕጂ እውን ክውስኽ ፕሮግራም ኣለኒ። ዋይ እንተ ኢልክኒ ፍልጠት ናይ ኣምላኽ ስለ ደስ ዝብለኒ። እቲ ዝገረመኒ ነገር ግን ብዙሕ ታሪኽ ክነግረኪ ክእል እየ። So many ኣብ ሪሰርች ዝገበርክዎም ኣብ ባይብል ስኩል ዝጸንሑኒ ብጣዕሚ ብዙሕ ታሪኽ፣ ብዙሕ ታሪኽ። ወዲ ብ42 ዓመት ዝዓብያ ካብቶም ብጣዕሚ ዝሕምመኒ ንሳ ጓል 24 ንሱ ወዲ 40 ወዲ 62 ዓመት I think እንተዘይተጋጌ ኣምላኽ እዩ ሰብኣይኪ ኢሎም ካብ ፑልፒት ተመርዓወት። እንዳበኸየት እንዳነበዐት ቤሎ ለቢሳስ እንዳነበዐት እያ ተመርያ። It's real ዝኾነ እየ ዝነግረኩም ዘለኹ። ኣብ መጽሓፍ ስለ ዝሰፈረ እየ ዘንትዎ ዘለኹ። ስለምንታይ እዩ ኣምላኽ እዚ ከገባግብ ክኢሉ? ናይ ክስቶ ሓዳር ቅኑዕ፣ ናይ ክስቶ ሓዳር ሕማቕ ክኸውን ክኢሉ? ኣምላኽ ይመርጽ እዚ። ኮፍ ኢለ ሓንቲ ብሓንቲ መጽሓፍ ገልቢጠ ገልቢጠ NIV፣ New King James Version፣ King James Version እናበልኩ ከም ብሓድሽ ኩለን ክፍትሸን ጀሚረ። Nothing። ኣምላኽ መጻምድቲ ኣይመርጽን እዩ። ምድሓን ድዓቢ መርዓ ይዓቢ። ምድሓን ይዓቢ። በዚ ጥርጥር ዘለኩም ኣይመስለንን። ንምድሓን ሰብ ጓዕጺጹ ዘይድሓነስ ንዒ ሚካል ክስቶይ ሰብኣይኪ ኢሉ ዘገድድ ኣምላኽ እንተልዩ እሞ ነቲ ኩሉ ኣብ ሓዳር ዝፍጸም ዓመጽ፣ ፍትሕ፣ ግፍዒ፣ ብስጭት ኩሎም መን እዩ ዝሕተተሎም? ባዕሉ እዩ ዝሕተተሎም ኣምላኽ። እንደገና ኣምላኽ ናት ወላ ሕሰብዎ እንዶ ገና ኣብ ገነት ኤደን ሄዋን ክትዕምጽ እንከላሲ ክትሕበል እንከላሲ ግደፍ ኢሉ ብኢዳ ምሓዝ ኣይቀርቦን ነይሩ? ኣምላኽ ናይ መጨረሻ ከም ዘፍቅረና ዝገለጸልና መኣስ እዩ? ክርስቶስ ምስ ሃበና ኣይኮነን። መኣስ እዩ? ነጻ ፍቓድ ንደቂ ሰባት ስለ ዝሃበ እዩ። እዚ ነጻ ፍቓድ እንድሕሪ ሚካል እዚ ሚስተር ኤክስ ሰብኣይኪ ኢሉ ዘምጻልካ ሃልዩ፣ ናይ ሚስተር ኤክስ ፍቓድ እውን ይዕምጾ ኣሎ ፈጣሪ። ኣይኮነን። ኣምላኽ ኣብ ሓዳር ኢዱ ጣልቃ ኣእትዩ ንደቂ ሰባት ጉዳዩ ይኾነን ኣምላኽ። ኣምላኽ ጉዳዩ ምሳኽን ምስ ህይወትክን እዩ። ደስ ኢልኩ ተሓጒስኪ ክትነብሪ ግን ይደሊ ስለ ዝኾነ፣ እንድሕር ንሚካል ዓመጽ ዝፍጽም ወዲ ተባዕታይ ይመጽእ ሃልዩ፣ እዛ ጓለይ ኢሉ ኣብ ውሽጥኺ ምስክር ክነግረኪ ይኽእል እዩ። ምስክር ነጊሩኪ ማለት፣ እዚ ምስክር ግን ማለት ክትከላኸሊ ከም ዘለኪ፣ ሰላምኪ እንተዘይኮይኑ፣ ካብኡ ዝሓለፈ ኣይኾነክን እዩ፣ ይኾነኪ እዩ እንዳበለ ኣይመርጸልክን እዩ። ንሱ እውን ወዱ እኮ እዩ። ክልቲኦም እኮ እዮም ደቁ። ዝመስለና ግን ኣነ ወዱ፣ ንሳ ኸኣ ዘይጓሉ። ኣምላኽ ከምዚአን ሓልወኒ። ንሰን ኣራዊት፣ ኣነ ግን ውሉድ ዓይነት ኢና ንሓስብ። ኮምፕሊት ኣተሓሳስባናን ኣመለኻኽታናን እውን ጌጋ እዩ። ኣምላኽ ብፍጹም ብትንቢት ሓዳር ኣይህብን እዩ። ኣምላኽ ብፍጹም መጻምድቲ ይመርጽን እዩ። 100% እየ ዝነግረኩም ዘለኹ። ኢፍ ዝመርጽ ተኾይኑ፣ ኣነ ርእሰይ ሕቶ ኣለኒ። ምኽንያቱ ክንደይ ዝረኣኹን ብጣዕሚ ውሽጠይ ዝተንክፈትኒ 40ን ገለን ዓመት ዝገበረት ሓፍቲ፣ ኣብ ሱዳን ልዕሊ 20ን ገለን ዓመት ኣገልጊለዮ፣ ሕጂ እውን ናብዚ መጽየ ኣለኹ፣ ኣምላኽ ከናድየ መጽየ ኢላትኒ። እዚ ዛንታይ ከኣ ንብዙሓት ደቂ ኣንስትዮ ክትነግሮ ኣለካ ኢላትኒ። ዋይ? ኮምፕሊትሊ ኮፍ ኣቢለ እዚ ምስ ነገርኩዋ፣ ሕጂ ባዕለይ ከይደ ሰብኣይ ክመርጽ ኣለኒ ኢላ። ንምንታይ እንተ ኢልኩምኒ ግን፣ እዚ 40ን ገለን ዓመታ፣ 40 ዝመልእ ዓመታ፣ ዕስር እንዳሃበት፣ መባእ እንዳሃበት፣ ናይ ቸርች ኣገልግሎታት ኩሎም እንዳገበረት፣ እናጸለየት፣ ከምቲ ግቡእ ክትከዶ ዝግባእ ወንጌል እናሰበኸት፣ ሓደ መዓልቲ ወዲ ተባዕታይ መጺኡ ሓቲትዋ ኣይፈልጥን። ዋይ መሓዙተይ ኢላትኒ። ኣስተውዕል ሕጂ። ድላየን እንዳዘወራ፣ ድላየን እንዳታለላ፣ ኣብ ቤት ኣምላኽ ድላየን እንዳገበራ፣ ንቤት ኣምላኽ እውን ከም ድላየን ከይተገዝኣ ሰብኣይ ረኺበን፣ ኣነ ግን ሰብኣይ ዘይረኸብኩ ኢላትኒ። ዝመለስኩላ መልሲ እንታይ ነይሩ? ንሰን ምርጫን ኣልዒለን፣ ንስኻ ምርጫኺ ኣልዒልኪ። ስለዚ እንታይ ገይርኩም ምስ ኣምላኽ ትበኣሲ? ኣምላኽ እናኸሰስኪ ትንበሪ። መሓዙተይ እውን ኣለዋ፣ ምሳይ ከምዚ ኢለን ዝነበራ ክሳብ ሕጂ ዘይተመርዓዋ። ስለዚ ኣምላኽ መጻምድቲ ይመርጸልካን ኢኻ ትብለን ዘለኻ? እሞ ይመርጽ ተኾይኑሲ እንታይ ኮይኑ ደንጉዩኪ? መልስለይ እንተ። All of the sudden ነቒሓ፣ ድሕሪ 6 ወርሒ ተመርዕያ። ግን ንምንታይ ክነግረኪ ስለ ዝደለኹ እየ፣ ሚካል ሓፍተይ፣ ብትንቢት ብፍጹም ኣይመጽን። እንታይ ክምልስ ኣለዎ ኣሕዋት እንድሕር ደኣ ኢልክኒ፣ ኣምላኽ ንዓይ ሰብኣይ መሪጹለይ እወ። ኣምላኽ ንዓይ ሰብኣይ ተመሪጹለይ፣ ዋይ ነቶም ዘይደሓኑ ህዝበይ መጀመርያ ድሕነት ዘይመርጸሎም? እስከ ንዕኦም እሞ ድሕነት ይምረጸሎም፣ ድሕሪ ናቶም ማለት ይጓዕጺጹ እሞ የድሕኖም፣ ንሶም ምስ ኣድሓኖም፣ ሽዑ ኣነ ነዚ ሰብ እዚ ክምርዐ እየ። እዚ ኣምላኽ መጻምድቲ ከም ዝመርጽ ኣበየናይቲ መጽሓፍ ኣላ? ነቢ ኮፍ ኣቢሉ ሰብኣይ ክመርጽ፣ ሰበይቲ ክመርጽ ኣበየናይቲ መጽሓፍ ኣላ ኣብ ሓድሽ ኪዳን ኢልኪ ኣምጽእዮ። ኣይጠቕሰልክን። ኢናፍ መልሲ እያ። ካብኡ ዝሓለፈ እንተ ደኣ ኮይኑ፣ እቲ ሰብ ትምኒቱ እዩ ዝዛረብ። ባህጉ ክስታይ ክዛረብ ይኽእል እዩ። ባህጊ ክነግረካ ክእል እዩ ሰብ። ጸገም የብሉን። ማለት ሚካል ምሳኺ ዝኸይድ ኮይኑ ይስምዓኒ። ዋላ ውሽጠይሲ ኣምላኽ ኢሉኪ ግን እንድሕር ውስኸላ የብለይን። ምሳኺ ደስ ይብል። ዋላ ሰብ እኮ መርጸልካ እዩ። ኣደኺ ድያ፣ ሓፍትኺ ድያ፣ መሓዛኺ ሲ፣ ሚካል በዚ ናትኪ ደስ ትብለኒ ስብእናስ፣ እዚስ ምሳኺ ዝኸይድ ኮይኑ ይስምዓኒ ትብለኪ ምሽ? ዋይ እንተ ኢልክኒ፣ ጽቡቕኪ ስለ ትሓስበልኪ እያ። እቲ ሰብ ከም ጽቡቕ ሓሲብልካ እንተኾይኑ ጽቡቕ፣ እንተዘይኮይኑ ግን፣ ሚካል፣ ሚስተር ኤክስ ሰብኣይኪ፣ ያላ ተመርዓይ። ኖ ወይ፣ ከምኡ ዝበሃል የለን። ኣምላኽ ብፍጹም መጻምድቲ ይመርጽን እዩ። እንተመሪጹ ኸኣ ተሓታቲ ንሱ እዩ። ኣምላኽ ምድሓን ክመርጽ ይቐርቦ ንደቂ ሰባት ካብ ሰብ መጻምድቲ ክመርጸልና ማለት። በሪሃትልኪ ሚካል ሓብቲ? ኦኬ፣ ካልእ? መጀመርታ፣ ኣነ ኣተሓሳስባይ ከምዚ ጌጋ ተኾይኑ እርመኒ። እቲ ሪስፖንሲብል ምዃን ወይ ኩሉ ምዃን ካብ ሪሌሽንሺፕ እዩ ዝጅምር ይብል። ኣብ ሪሌሽንሺፕ ተዘየርእይዎ ወይ both of them ተዘየርኣዩ ኣብ ሓዳር ምስ ኾነስ ኣየርእዩን እዩ ይብል። ሕጂ በዚ ኣብዚኣ እታ ሕቶይ እንታይ ንኣብነት ንሰብኡትኩም ተገዝኦ ንዝብል ነገር እዩ። እቲ ምግዛእ ሲ ከመይ እዩ? ንኣብነት ነቲ ዝበሎ ናይ ግድን ክሰምዕ ኣለኒ፣ ናቱ ዲሲሽን ናተይ ገዲፈ ድዩ ወይ ከመይ እዩ? እዚኣ ሓንቲ። ካልኣይ ነገር ንኣብነት ብዛዕባ እዚ ፋይናንሻል ነገር፣ ንሳ ፋይናንሻል ንኣብነት ኣብ ሪሌሽንሽፕ ከለዉ ንሶም እሱ ይሰርሕ ንሳ ትሰርሕ፣ ኣብ ሓዳር ምስ ኣተዉ ንሳ እውን ክትሰርሕ ይደልያ ድዩ? ማለት ብሰብኣይ መጠን ክትሰርሕ ይደልያ ድዩ? ወይ ንሱ ፕሮቫይድ ክገብራ እዩ ዝደሊ? ወይ ንሳ ክሰርሕ ኣይደሊን እየ እንተ ኢላ ከገድዳ ንክትሰርሕ ይኽእል ድዩ? ከመይ እዩ? እቲ ሳልሳይ ኣብ ግልጹነት ክንብል ከለና፣ እቲ ግልጹነት ሕጂ ንኣብነት ናይ ሌላ ግዜ ምስ መጸ ኣብ መንጎኦም፣ ሕጂ ንኣብነት ኣነ ራይት ኣለኒ ድዩ? እቲ ናቱ ሕሉፍ ናይ ግድን ክፈልጥ ኣለኒ ወይ ካብታ ዝጀመርናያ መዓልቲ ክሳዕ ፊውቸር እዩ ክፈልጥ ዘለኒ? እቲ ናቱስ ተነገረኒ ጽቡቕ፣ ተዘይነገረኒ ከ ጸገም የለን። ከመይ እዩ? Thank you። ስምኪ መን እዩ? ኢየሩሳሌም። ኢየሩሳሌም። Thank you ኢየሩሳሌም ሓፍተይ። መጀመርያ በታ ቀዳመይቲ ክንጅምር፣ ተገዝእዎም ዝብል ባርያ ኩኑ ይበለን። ምግዛእ ማለት ሳብሚሽን ማለት፣ ሳብሚሽን ማለት ኣስ ኤ ሊደር ክትሪኦ ማለት እዩ። ወዲ ተባዕታይ ናይ ሊደርሺፕ፣ ናይ ፖዚሽን ሊደርሺፕ ኣለዎ። ጓል ኣንስተይቲ ከኣ ናይ ኢንፍሉወንስ ሊደርሺፕ ኣለዋ። ወዲ ተባዕታይ ናይ ቦታ፣ ናይ ሓይሊ ውሳኔን ሓላፍነትን መሪሕነት ኣለዎ ኣብ ገዛ። ጓል ኣንስተይቲ ናይ ምሕደራ መሪሕነት ኣለዋ ኣብ ቤት። ሕጂ ልክዕ ኣብ ትኽክለኛ ቦትኦም ክህልው ኣለዎም ንብሎም ዘለና እሱ እዩ። ከም ጓል ኣንስተይቲ ገይሩ ከመቓርሖ ኣይክእልን እዩ ሓዳር ወዲ ተባዕታይ። That's why ሰበይቲ ተድልዮ። ከም ሰብኣይ ገይራ ርሒቓ 50 ዓመት፣ 100 ዓመት ዝኸይድ ክትሓስብ ኣይትኽእልን እያ ጓል ኣንስተይቲ። ምኽንያቱ ንሕና ደቂ ተባዕትዮ ሎጂካል ቲንከር ኢና፣ ደቂ ኣንስትዮ ኸኣ ኢሞሽናል ፊለርስ እየን። ናይ ደቂ ኣንስትዮ ናይ ምምቕራሕ ጸጋ፣ ግሬስ፣ ኮምፕሊትሊ ኣብ ደቂ ተባዕትዮ ክትረኽቦ ኣይትኽእልን እያ። ኣብ ደቂ ተባዕትዮ ዘሎ ጸጋ ከኣኒ ኣብ ደቂ ኣንስትዮ ክትረኽቦ ኣይትኽእልን እያ። ስለዚ ተገዝኦም ዝብል ዘሎ ሳብሚሽን ማለት እዩ። ሳብሚሽን ማለት ግን ፍታውካ ኮይኑሲ ንዕኡስ እንታይ ክትከውን? ኣቬላብል ክትከውን ማለት እዩ። The same as ንሱ ከኣኒ ከፍቅራ ምኽኣል እዩ። ኢደይ ሓዊ ይሓርር ተልዩ፣ ንኢደይ ሓዊ ትሓርር ኣለኺ ኢሉ ዝስሕባ መን እዩ? ርእሰይ ኣይኮነን? ርእሰይ እንድሕር ደኣ ኮይኑ ናይ ኢድን ናይ ርእስን ዓይነት ክህሉ ኣለዎ። ሕጂ ርእሰይ ንኢደይ ስለ ዘፍቅሮ እዩ ከይሓርር እንታይ ዝገብር ዝስሕቦ ዘሎ። ምትሕሓዙስ ከምኡ ክኾን ኣሎ ናይ ሰብኣይ ሰበይትን። ኢድ ጓል ኣንስተይቲ ተወሲድናያ፣ ርእሲ ወዲ ተባዕታይ ተወሲድናዮ፣ ክልቲኦም ከሰስርሖም እዩ ዘሎ። መን እዩ ዝውስኖ ዘሎ ግን? ዝእዝዝ ዘሎ። ዝመልሳ ዘሎ እዚ ርእሲ ንኢድ ስለ ዘፍቅራ ሓዊ ከይትሓርር ወይ ኣብ ሓደጋ ከይትኣቱ እዩ። ኦኬ፣ ስለዚ ምእዛዛ ናይ መን ጥቕሚ እዩ? እታ ኢድ ከይትሓርር እዩ። ቁስሊ ከይህልዋ፣ ስቓይ ከይህልዋ እዩ። እንተዘይኮይኑ ግን ኢድ ተሓሪራ ኢድ እያ ትቕንዞ። እዚ ክንብል ከለና ናይ ኢድን ናይ ርእስን ዓይነት ምትሓዝ ክህሎ። ወዲ ተባዕታይ ምሉኣት ፍቕሪ ማለት ኮምፕሊትሊ ብናታ ላቭ ላንጉጅ ከፍቅራ ኣለዎ። ኩለን ደቂ ኣንስትዮ ዝፍቀራሉ ቋንቋ ሓደ ኣይኮነን። ሓንቲ ዕምባባ ምሃብ ተትፈቱ ኮይና፣ ኩሉ ግዜ ጊፍት ምሃብ እያ ትፈቱ ኢልካ ዕምባባ ተምጽኣላ ተኾንካ፣ ኣብ ሳልሳይ መዓልቲ ዕምባባኻ እንዳጓሓፍክ ትትዋ እያ። ሽዑ ክትሓርቕ ኢኻ። ናይ ደቂ ኣንስትዮ ላቭ ላንጉጅ ዝተፈላለዩ፣ ናይ ደቂ ተባዕትዮ ናይ ቋንቋ ፍቕርኻ ዝተፈላለዩ። ኣብ ዝርርብ ልቢ መርዓ ኣቐሚጠዮ ኣለኹ። እዚ ማለት ንሳ ትፍቀረሉ ቋንቋ ፍቕሪ ዩኒክ እያ። የሩሳሌም ካብ ሚካል ፍልይቲ እያ፣ ሚካል ካብ የሩሳሌም ከኣ ፍልይቲ እያ። ስለዚ ዝፍቀራሉ ቋንቋ ፍቕሪ ዩኒክ እዩ። ብኡ ዓይነት ፍቕሪ ከይዱ ከፍቅራ እንተኽኢሉ ከም ዝተፈቕረት ከረጋግጸላ ክኢሉ ኣሎ። ንሓደ ተፍቅሮ ሰብ ወይ ዘፍቀረካ ሰብ ኩለንትናኻ ሂብካ ኣሕሊፍካ ኢኻ ትህቦ ኣይኮነን? ስለዚ እቲ ምግዛእ ዝብል ዝበሎ ኩሉ ትሰማማዕ ማለት ኣይኮነን። There are so many things ልዋመይ ዘይተሰማምዖም ምሳይ ብዙሓት ኣለዉ። ኣየገድዳን እየ ግን if it is ምርጫ እንተኾይኑ ምርጫ እዩ። ክትነብር ኣለዋ እሳ እውን። ሓርነታ ክተስተማቕር እየ ዝነግራ። ዘገድዳ ግዴታታት ተሃልዮም ክተንብብ፣ ክትፈልጥ፣ ክትመሃር ብጣዕሚ እየ ዘገድዳ። ምኽንያቱ ሓርነታ ክተስተማቕር ስለ ዝደልያ፣ ባርያ ክትከውን ስለ ዘይደልያ፣ ጽግዕተኛ ክትከውን ስለ ዘይደልያ። ስለዚ ኣብ ነፍሲ ወከፍ ዝዛረቦ ተሰማምዒ፣ ኣብ ነፍሲ ወከፍ ዝኸዶ ተሰማምዒ ማለት ኣይኮነን። ዕቃበታት ክህልዉ ይኽእሉ እዮም። እንድሕር ደኣ እቶም ዕቃበታት ሃልዮምኻ ግን ኮፍ ኢልካ ክትዘራረበሎም ምኽኣል እዩ። ሳብሚት ምግባር ግን ኮምፕሊት ንዕኡስ ኩለንትናኻ ኣሕሊፍካ ንምሃብ ማለት እዩ። እዚኣ በሪሃትልኪ? ኦኬ። ናብታ ካልኣይቲ ነጥቢ ክንመጽእ እንድሕር ደኣ ኮይንና፣ ሳልሰይቲ እየ ሒዘ መሰለኒ። እስከ እታ ካልኣይቲ ድገምለይ። እታ ካልኣይቲ ብዛዕባ እታ ናይ ፋይናንስ ነገር። ንሳ ሳልሰይቲ ሒዘያ ከም እታ ሳልሰይቲ። ሳልሰይቲ ከኣ ብዛዕባ እቲ ግልጹነት ኣነ ተረዲእኪ። ኖ፣ እታ ግሉጽነት ከይሓዝኩስ እታ ናይ ገንዘብ ሒዘያ ጸኒሐ። ሶሪ። እቲያ ናይ ገንዘብ ኣነ ከም ናተይ ዘለኒ ምርዳእ እንታይ እዩ፣ ምናልባት ነታ ስድራ ቤት ንምዕንጋል ዝኣክል እንድሕር ሰብኣይ ክዕንግል ዝኽእል ኮይኑ፣ እታ ሰበይቲ ክትመሃር ንደቃ እውን ሙሉእ ቴክ ኬር ክትገብር ተደኣ ክኢላ the best way። ዋይ እንድሕር ደኣ ኢልና ናታ ምምሃርን ናይቶም ቆልዑ ቴክ ኬር ምግባርን ነታ ፋሚሊ ፕሮቫይድ ትገብር ኣሎ እቲ ወዲ ተባዕታይ the best one። ምኽንያቱ ሓልዋን ተኸናኸናን ዕየያን ዝተባህለ ሓላፍነት ዝተዋህቦ ሰብኣይ ስለ ዝኾነ፣ ብኸምኡ ክሕልዋን ክዓያን ክከናኸናን እንድሕር ደኣ ክኢሉ ጽቡቕ። እንተዘይክኢሉ ግን ስራሕ ክስእን ይኽእል፣ ዝተፈላለየ ነገራት ከጋጥም ይኽእል። ሰብኣይ ሰሪሑ ክኣኽሎ እንተዘይክኢሉ ነቲ ቤት፣ ንሳ እውን እንተሓገዘቶ ጽቡቕ ነገር እዩ። ሓደ ባንክ ኣካውንት ክህልዎም ጽቡቕ ነገር እዩ። ነናትካ ባንክ ኣካውንት ከፊትካ ገንዘብካ ሓቢእካ ትኸዶ ዓይነት ጥዑይ ኣይኮነን። ዋይ እንድሕር ደኣ ኢልኩምኒ፣ እቲ ጥዑይ ዘይገበሮ ኣካል እንተኾንካ ኣካል ኢኻ። ብወረቐት ኣይኮንካን ክትፈላለ ዝግባኣካ። ባንክ እዚ ብዓለም ዘሎ ሲስተም ክፈላለየካ። ባንክ እኮ ገንዘብካ እናተጠቀመ፣ ጉልበትካ እናተጠቀመ፣ ኢነርጂኻ እናተጠቀመ እኮ እዩ ገንዘብካ ዝጥቀም። ኣይፈልጠን ኢና ንሕና ግን ኣብ ባንክ ስለ ዘቐመጥካዮ ገንዘብካ ትህብትም እዩ ዝመስለና። ባንክ እናተጠቀምሉስ ሰበይትኻ ምፍላጡን ዘይምፍላጡንስ ማዕረ ክንደይ እዩ ናብ ዓይነት ምርዳእ ወሪድና። ሶ ብዛዕባ ስራሕ ዝምልከት ሰበይቲ እንድሕር ደኣ ሰብኣያ ሙሉእ ፕሮቫይድ ገብር ክኢሉ ተዘይሰሪሓ ተመራጺ እዩ። እንድሕር ደኣ ፕሮቫይድ ገብር ዘይክኢሉ ማለት ስራሓት ሕጽረታት ተልዩ ግን ተሰርሐት እውን ጸገም ዘሎ ኣይኮነን። ክሳብ ነታ ፋሚሊ ምዕንጋል ዝኾነ ዋላ ውሑድ ሰዓታት ተሰርሐት። ተዘይኮይኑ ግን ክትመሃር ኣብ ፍልጠት ክትዓቢ እቲ ዝበለጸ ነገር እዩ። እንድሕር ማለት ብዙሕ ሕጽረታት ዘጋጥም ብዙሕ ሽግራት ሃልዩ ግን ክልቲኦም ምውፋሮም ብምሉእ ሰዓት ጸገም የብሉን። ሰብኣይ እውን ኣብ ገዛ ዝውዕለሉ ኣጋጣሚ ክትርከብ ትኽእል እዩ። ግድን ሰብኣይ ጥራሕ ክወፍር ኣለዎ። እንድሕር ገዛ ዝኾነ ኣጋጣሚ ከጋጥም ይኽእል እዩ። ስራሕ ስኢኑ እንድሕር ኮይኑ ክባሳጨ፣ ስራሕ ተዘይብልካ ብፍላይ ኣብዚ ምዕራባዊ ዓለም ሰሚዐ ኣለኹ። ስራሕ ተዘይብልካስ ገዲፈካ ዓይነት ዝበልኦም ዝሰማዕኩዎ ብዙሕ ኣሎ ኣብ ስራሕና ማለት እዩ። ሕጂ ስራሕ እንተዘይብሉ ስራሕ እንተልይዎ ዲኻ ተመርዒኻዮ? ንስርሑ ዲኻ ተመርዒኻ? ነቲ ሰብካ እኮ ተመርዒኻ። ሶ ስራሕ ኣብ ዘይብሉ ግዜ ክትሕግዞ ፕሮቫይድ ክትገብሮ ጽቡቕ ነገር እዩ። ምንም ከም ክፋእ ኣይኮነን። ዋይ እንተ ኢልኩምንሲ ኢትዮጵያ ከለኹ ልዋመይ ካናዳ ነይራ። She was providing the family። ነቲ ፋሚሊ ፕሮቫይድ ትገብር ነበረት ንሳ እያ። ምስ መጻኹ እውን እተን ኮረና ደን ገለን ኢለ ክሳብ ዝዕጾ ንሳ እያ ሰሪሓ ትኣቱ ነይራ። ሕጂ ኣብሶሉትሊ ኮፍ ክትብል ናተይ ባህጊ እዩ። ኣብሶሉትሊ ማለት እዩ። ግን እንድሕር ትመሃር ሃልያ፣ እንድሕር ትዓቢ ሃልያ እዩ እቲ ንዓይ ደስ ዝብለኒ። ስቕ ኢላ ኮፍ ክትብል ግን ትርጉም የብሉን። ምኽንያቱ ምስራሕ እውን ኣእምሮኣ ኣክቲቭ ክኸውን ስለ ዝደሊ፣ ናጽነታ ከተስተማቕር ስለ ዝደሊ። እንተዘይኮይኑ ግን ሰብኣይ ሰሪሑ መጺኡ፣ እዚ ገንዘበይ እዩ፣ ሪሰርች እናገበርኩ ዋላ ካብ ንምህሮም ተምሃሮ ዝበሉኒ እንተሃልዮም፣ ገንዘበይ ኢሉ ንሱ ንስድራ ቤቱ ይሰድድ፣ ንስድራ ቤታ ግን ገንዘብ ኣይሰድድ። እንታይ ሰሪሕኪ ንስኺ ገዛ እንዲኺ ትውዕሊ ዘለኺ ዝበሉ እውን ኣለዉ። ከምኡ ኣይበሃልን እዩ። ስድራ ቤታ ስድራ ቤትካ እዮም። እቲ ንስኻ ሰሪሕካያ ትመጽእ ዘለኻ እውን ንሳ እውን ትወፍር ኣላ እያ ምሳኻ። ስለዚ ገንዘብካ እዩ ገንዘባ እዩ። ናብ ስድራኣ 100 እንተሰዲድካ ናብ ስድራኻ እውን 100 ትሰድድ። ናታ እዩ እቲ ገንዘብ፣ እቲ ባንክ ዘሎሲ ናታ እዩ፣ ናትካ ጥራሕ ኣይኮነን። ብኸምኡ ዓይነት ሜንታሊቲ ተዘይከየድካ ንደቅኻ እውን ሼር ግበር፣ ሓቦ፣ ንሓውኻ ምቐሎ። ከመይ ጌርካ ጽባሕ ከምኡ ክትብሎ? ባንክኻ ምስ ሰበይትኻ ሼር ዘይገበርካ። ሼር ክመሃር ኣይክእል፣ ላቭ ክመሃር ኣይክእል፣ ሪስፖንሲቢሊቲ ክመሃር ኣይክእል፣ ኮምፕሊትሊ ዝኾነ ነገር ክመሃር ኣይክእል እቲ ቆልዓ። ስለዚ እዚኦም ብሓደጋ ከይኾኑ ክንጥንቀቐሎም ዝግባእ እዩ። ግሉጽነት ዝበሃል ሳልሳይ ሕቶኺ፣ ንድሕሪት ተመሊስካ ግሉጽነት ታሪኽ ምፍላጥ ኣገዳሲ ድዩ ንዝብል፣ ሓፈሻዊ ኣገዳስነቱ ብገለ ኣንግል ይጠቕመካ እዩ፣ ብገለ ኣንግል ከኣ ኣይጠቅምን እዩ። እቲ ጥቕሙ እንታይ መስለኪ? ሰብ ኣብ ሕሉፉ ዝተጎድአ ክኸውን ይኽእል እዩ። ኣብ ሕሉፉ እንተተጎዲኡ በቲ ሕሉፉ ክትዕርዮ፣ ክትሕግዞ ኣክንዲ ዝግብኣካ እንዳበደልካዮ እውን ክትነብር ትኽእል ኢኻ። ሓደ ካብቲ መጽናዕቲ ዝገብሮ ዝነበርኩ ድሕረ ባይትኦም፣ ባህሎም፣ ዝዓበይሉ ኣተዓባብያ ገለ ኣየዕልሉን። ብፍላይ ኣብ ደቂ ተባዕትዮ ኣነ ከምዚ ዓብየ ይብሉ። እተን ደቂ ኣንስትዮ ከኣኒ ከተማውነት ወይ ምንም ከም ዘይረኣያ ኮይነን ክቐርባ ከም ዝደልያ መጽናዕትታተይ ተዓዚበ ኣለኹ። ከምኡ ግን ክኾን ኣይክእሉን። ምኽንያቱ ሪሊ ብሓቂ ኢኻ ክትቀራረብ ክትመጻጻእ ዘለካ። እንድሕሪ ሓቲቱካ እቲ ሰብ እንተነገርካዮ ጽቡቕ ነገር እዩ። እንድሕሪ ደኣ ዘይሓቲቱካ ግን ከምዚ እየ ነይረ፣ ከምዚ እየ ነይረ ኢልካ ዘይምዝራብ ጽቡቕ እዩ። ምኽንያቱ ሓንሳብ ሓንሳብ እቲ ሰብ ተዘይበሲሉ ብኡ ክርእየካ ዝጅምር። በቶም ዝሓለፍካዮም ታሪኽ፣ በቶም ዝሓለፍካዮም ጉዳይ ክርእየካ ይጅምር። ስለዚ ክኸውን የብሉን፣ ክንገር የብሉን። ዋት ኢፍ ተሓቲቱካ ግን ከም ዘለታ ብሓቂ ክትነግሮ ኣለካ። እንድሕሪ ሓደ ኣዝዩ ካልእ ማለት ዝተፈለየ ነገር ኮይኑ ግን ኮፍ ኣቢልካ ትዕሎ ይግባእ እዩ። ቅድሚ ምርዓውካ እዚ እዚ ዝመስል ምሳይ ክትቅጽል እንተኾንካ ወይ ምሳይ ክትቅጽል እንተኾንካ ኢልካስ ክትሕብሮ ኣለካ። ክቕጽል እየ ምሳኻ እንተኢሉካ ይቕጽል፣ ኣይቅጽልን እየ እንተኢሉካ ንሱ ላይፍ ክመርሕ፣ ንስኻ ላይፍካ ትመርሕ። ተዘይኮይኑ ግን፣ ተዘይሓቲቱካ ናይ ድሕሪት ህይወትኪ ይገድሰኒ፣ ናይ ድሕሪት ህይወትካ ኣይገድሰኒ እንተኾይኑ ግን ብሓድሽ ትቕጽል፣ ትፈልጦ ታሪኽ የብልካን፣ ትቕጽሎ፣ ትግንጽሎ ኣጀንዳ እውን የብልካን። ናይ ስልኻ ትቕጽል ማለት እዩ። በሪሃትልኪ? ኦኬ፣ ታንክ ዩ ሰላም ሓብተይ። ካልእ ሕቶ እንተሊና? ሕቶ የብልኩም መስለኒ። ኦኬ፣ ሶ ታንክ ዩ፣ ኣዝየ ዘመስግነኩም። ብሩኻት ኢኹም። ኣምላኽ ይመስገን ነዚ ዕድል ዝሃበና ማሕበር፣ ብፍላይ ከዓኒ መሪሕነት ናይዚ ማሕበር፣ ብፍላይ ድማ ፓስተር ሙሴ ከዓ ኣምላኽ ይባርኮ ነዚ ዕድል ዝኸፈተልና ማለት እዩ። ብሩኻት ኢኹም፣ ኣዝየ ዘፍቅረኩም። እግዚኣብሔር ዝተመስገነ ይኹን። ሕጂ ድማ ጸሊና ከምቲ ኩሉ ሻዕ ንገብሮ መደብና ክንዓጹ ኢና። ኩላህና ኣብ መንፈስ ኣምላኽ ንእቶ ማለት እዩ። እግዚኣብሔር ኣቦ ዝተመስገንካ፣ ነመስግነካ ኣለና። እግዚኣብሔር፣ ኣብ ትሕቲ እዚ ስልጣን፣ ኣብ ትሕቲ እዚ ምድሪ እዚ ካብቲ እስኻ ዘለዓልካዮ ጥበብ ዝተላዕለ እግዚኣብሔር ነዚ ከምዚ ዓይነት ዕድል ክትከፍተልና ስለ ዝኸኣልካ ነመስግነካ ኣለና። ሃሌሉያ። ስለዚ እግዚኣብሔር ኣቦ ሰሙንና ኣሕሊፍና ንበካ፣ ከምቲ ንስኻ ትደልዮ ብምሉእ ልብና ክንመላለስ፣ ከምቲ ንስኻ ትደልዮ ዓይነት ቤት ክንሃንጽ ድማ ምስትውዓል ጥበብ ክትህበና እግዚኣብሔር ኣቦ በዚ ሰዓት እዚ ንልምነካ ኣለና። ዝተረፈ ግዜና ብምሉኡ ንዓኻ ነረክበካ ኣለና። ሰሙንና ነረክበካ ኣለና። ህይወትና ብምሉኡ ነረክበካ ኣለና።